ተሕስበኒ ግን ተስሕቐኒ ነገር ኣላ፣ ምናልባት ብኣ ክጅምር። ኣብዚ ለቀነ ኣብዚ ኣብ ኤርትራ ዳዊት እዮብ ዝሰርሖ ኮሜዲ ትከታተል እንድሕር ኮንካ፣ ሓድሽ ገጸ ባህሪ ኣምጺኡ ኣሎ ኣብዘን ዝሓለፋ ገለ ኣዋርሕ ማለት እዩ። ካብቶም ገጸ ባህርያት ሓደ ናቱ እንታይ እዩ? ጎጉል ዝበሃል ኣሎ ሓደ ገጸ ባህሪ። ምስ ናይ ቀደም ናይ ግሪክ ጥንታዊ ፍልስፍና ዝተሓሓዝ፣ ምስኡ መጽሓፍ ተሰኪሙ ዝኸይድ ኣንባባይ፣ ሓሳባይ፣ ተመራማራይ እዩ እቲ ካራክተር። ጎጉል ኢሎሞ ሕጂ። ሳብስታንስ የብሉን፣ እቲ ዝገብሮ ነገራት ዋላ ሓደ የብሉን፣ ግን ፕሪተንድ ዝገብር እዩ ማለት እዩ። ከም ፈላጥ ኣምሲሉ መጽሓፍ ተሰኪሙ ገለ ዝኸይድ። ሕጂ ጎጉል ኢሎሞ። ኣብዚ ምስዛ ናይ ብርጌድ ንሓመዱ ምንቅስቃስ እንድሕር ርኢና፣ ሓደ ቁሩብ ነቐፌታዊ ዝኾነ ትዕዝብትታት ኣለና። ኣነ ኣብ ገለ ገለ ኣዚኻ ብኻልእ ትጽበዮም ቀለስቲ መራሕቲ፣ ጌጋ እንድሕር ተገይሩ ኸዓ ገራሕቲ ናይቲ ይግበር ኣሎ፣ ጌጋ ይግበር ኣሎ ወይ እዚ ኣከያይዳ እዚሲ ውጽኢታዊ ኣይከውንን እዩ፣ ብኸምዚ እንተንርእዮ ገለ ተባሂሎም ገራሕቲ፣ ኣማእዘንቲ ክኾኑ ትጽበዮም ብዙሓት ኣሕዋትና፣ ኣሓትና፣ ኣያታትና ምሁራት ቁሩብ ከምዚ ናይ ፓትሮናይዝ ናይ ምግባር ብገናሒ ቋንቋ እዩ ዝመጽእ። ሕጊ ናይቲ ዓድስ ከምዚ እዩ ዝገብሮም፣ ስለዚስ ብኸምዚ ክእሰሩ ይኽእሉ እዮም እብል ኣነ። ኣነ ኤርትራዊ ምሁር በዓል ሞያ፣ ናይ ሕጊ በዓል ሞያ ድዩ ናይ ካልእ በዓል ሞያ እንድሕር ኮይነ፣ ኣሕዋተይ እዮም ኣነ፣ ኣሓተይ እዮም። እቲ ጸገም ጸገም ኩላትና እዩ። እቲ ሕቶ ሕቶ ፍትሒ ማለት እዩ። ሓደ ሰብ ዝመሃርሲ እንታይ ክገብረሉ ነቲ ፍልጠት እዩ ዝመሃሮ ማለት እዩ። ሕብረተሰብካ ከተገልግለሉ። ጌጋ እንድሕር ዝግበር ኣሎ ኮይኑ፣ ከምዚ ዓይነት ጌጋታት ክግበር ኣሎ፣ ብኸምዚ ንርኣዮ፣ ከምዚ ሕጋዊ መዳያት ኣለዎ፣ ከምዚ ሕጋዊ ሳዕቤናት ኣለዎ፣ ሕጊ ክጠሓስ ከሎ ከምዚ እንታይ ክንገብር ኣለና ደኣ ክብል ኣለዎ ኮይኑ ይስምዓኒ ሓደ ሰብ፣ ሓደ ኤርትራዊ ምሁር ዝበሃል እምበር፣ ናይ ዓዲ እንግሊዝ ሕጊ፣ ናይ ኢሚግሬሽን ሕጊ ከም ስለ ዝኾነስ ነዚኣ ሕጊ እዚኣ እንድሕር ጥሒስኩም ትጠፍኡ ኣለኹም፣ ስለዚ you don't know what እንታይ ትገብርዎስ ኣይትፈልጡን ኢኹም ዘለኹም ገለ ዝብል ሰብ ሓደ ሓደ ግዜ ኣብ ምልክት ሕቶ እዩ ዘእትዎ እቲ ቫልዩ ናይቲ ትምህርቶም ማለት እዩ። እቲ ስርዓት ዝገብሮ ዘሎ ኣብ ልዕሊ ህዝብና ቫዮለንት ዝኾነ ጎነጻዊ ዝኾነ ተግባራት ግን ኤርትራውያን ከምዚ ንገብርና፣ ኤርትራውያን እንድዮም ከመይ ገይሮም ንህዝብና ከም ዝገብርዎ ኣለዉ፣ ከመይ ገይሮም ንደቅና ብዶብ ክሓልፉ ከለዉ ብጠያይቲ ስሕትዎም ኣለዉ፣ ከመይ ገይሩ እዚ ኩሉ ኣደራዕ ኣውርዱ ኣለዉ፣ ከመይ ገይሩ 300 400 ካምፕታት ቤት ማእሰርትታት ተሰሪሑስ ክትኣምኖ ብዘጸግም ዓይነት ደረጃ እዚ ኩሉ ህዝቢ ይሳቐ ኣሎ ክበሃል ከሎስ፣ ቧ፣ ኤርትራውያን ደይኮኑን ከመይ ገይሮም ከም ዝብሉ ኣለዉ ግን ኣይብለካን እዩ። እቲ ሴድያ ተገልቢጡ መስኮት ተሰቢሩ ኢሉ ዝውርጥጥ ዘሎ ሰብ ሕጂ ተዘሕዝነካ ዘረባኻ ዳ ኣይትረስዕ እምበር። ሰላም ዝኸበርኩም ተኸታተልቲ መደብ YT ጆርናል፣ ንሎሚ ኣቶ ተስፋኣለም ሃብተ ካብ ዓዲ እንግሊዝ ሒዘልኩም መጽየ ዘለኹ። ተስፋኣለም ካብ ዩኒቨርሲቲ ኣስመራ ኣትሒዝና ኢና ንፋለጥ። ናይ ፖለቲካል ሳይንስ ምሁር እዩ ተስፋኣለም። ኣብ ኮሌጅ ስነ ጥበባትን ማሕበራዊ ስነ ፍልጠትን ኣብ ማይ ነፍሒ ከም ተሓጋጋዚ መምህር ኮይኑ ይሰርሕ ነይሩ። ክሳብ 2009ን 2010ን ዝነበረ ግዜ ብሓደ ነርና ኣብ ኮሌጅ ማይ ነፍሒ። ብድሕሪኡ ተስፋኣለም ንስደት ናብ ሱዳን ኣብ 2010ን ኣምሪሑ። ብውልቁ ናይ ማህደረ ትምህርቲ ዕድል ረኺቡ 2012 ክሳብ 2014 ከኣ ኣብ ቻይና ትምህርቱ ተኸታቲሉ። ብድሕሪ እዚ ናብ ዩጋንዳ ድሕሪ ምምላስ ናብ ዓዲ እንግሊዝ ኣብ 2014 ኣምሪሑ። ኣብ ሓደ ንስደተኛታት ኣብ ምሕጋዝ ዝነጥፍ ትካል ክሰርሕ ድሕሪ ምጽናሕ ከኣ ብናይ African Peace and Conflict Studies ዝብል ዓውዲ ትምህርቲ ናይ ካልኣይ ናይ ማስተርስ ዲግሪ ትምህርቲ ኣጠናቒቑ። ብድሕሪ እዚ ተስፋኣለም ኣብ ናይ PhD ትምህርቲ ጸኒሑ። ሕጂ ተስፋኣለም ናይ PhD ትምህርቱ ወዲኡ ናይ ፖስት ዶክቶራል ሪሰርች ኣብ ሊቨርፑል ዩኒቨርሲቲ ይገብር ኣሎ። ተስፋኣለም፣ እንቋዕ ሓጎሰካ። መጀመርታ ተስፋኣለም፣ ዕድሜና ኣኽቢርካ ናብ YT ጆርናል ምሳና ክትሳተፍ ኢሂን ምሂን ክትበሃል ምምጻእኻ ኸኣ ኣዝየ የመስግነካ። ብሽም ብመገዲ ዩቲዩብ ኣብ YT ጆርናል ዝከታተሉና ዘለዉ ተዓዘብትን ብመገዲ ኤሪሳት ኣብ ውሽጢ ዓዲ ዝከታተል ዘሎ ህዝብን ምስጋና የቕርበልካ። መርሓባ ዮናታን፣ ደጊምና እንኳዕ ብሰላም ተራኸብና። ነዚ ናይ ሎመዓልቲ ዕላል ይሂን ምሂን መድረኽ ፈጢርካ ክንዘራረብ ኢልካ ብምዕዳምካ ድማ የመስግነካ። እንደገና ድማ ማይ ነፍሒ መሳርሕቲ ኢና ነርና ኣብ 2010 ምስ ተፈላለና፣ ሕጂ ወግዓዊ ኣገባብ ብዝኾነ ከዓ ተራኺብና ኣለና እሞ ፅቡቕ ዳግመ ምርኻብ። ነዚ ናይ ሎመዓልቲ ናይ ዕላል ባይታ ብምፍጣርካ ከዓ የመስግነካ። ደስ እንዳበለኒ ተስፌ፣ ንሎሚ ክንዛረበሉ ሓሲብናዮ መፂና ዘለና ኣርእስቲ ምስ ተስፌ ብዛዕባ ተራ ምሁራት ኣብዚ ሕጂ ዘሎ ህልው ቃልሲ ናይ ፍትሒ፣ ብፍላይ እቲ ብብርጌድ ንሓመዱ ዝፍለጥ ምዕባለታት፣ ንሱ ከም ምሁር ናይ ፖለቲካዊ ስነ ፍልጠት ዘለዎ ኣጠማምታን ኣረኣእያን ከካፍለና ኢና ዓዲምናዮ ዘለና። ስለዚ ከም መእተዊ ክኾነና ተስፌ፣ ተራ ምሁራት ብሓፈሻ ብኸመይ ትግምግሞ? ብሓፈሻ ኣብ ምንቅስቓስ ናይ ፍትሒ ኣብ ዳያስፖራ ኣጠቓሊልካ፣ ከምኡውን ብፍሉይ ከዓ ኣብዚ ናይ ሕጂ ዝግበር ዘሎ ምንቅስቓስ ናይ ብርጌድ ንሓመዱ ናትካ ኣጠማምታ ከመይ ይመስል? የቐንየለይ ዮኒ። ምናልባት ቅድሚ ምጅማርና ከምዚ እዚ ናይ ሎሚ ዕላልሲ ብውልቀይ ብመፅናዕቲ ዝገበርኩዎ ወይ ብመፅናዕቲ ዝተሰነየ ምብህሃል ኣይኮነን። ኣብቲ ኣካል ናይቲ ዲያስፖራ፣ ኣካል ናይቲ ኣብ ደገ ዘሎ ህዝቢ ምስኡ ብዝተሓሓዝ ዝግበር ፖለቲካዊ ምንቅስቃሳት ዝርርባት ስለ ዝኾና ዳርጋ ኣብ ውልቃዊ ትዕዝብቲ ዝተመርኮሰ እዩ። ምናልባት ኮንቲፋይ ክንገብሮ ብቁፅራዊ መልክዕ ገለ ቢልና ክነብሎ ይንኽእል ንኾን። ግን ናብቲ ሕቶኻ ንኽምለስ ብምንታይ እንተንርእዮ ደስ ምበለና ኣነ ክልተ ነገር ማለት እዩ። ኣብቲ እቲ ኣብ ዲያስፖራ ዘሎ፣ ኣብ ስደት ዘሎ፣ ብደገ ዘሎ ምሁር ዝበሃል ክፋል ናይ ሕብረተሰብናስ ኣብ ክልተ ብሓፈሻዊ ማለት እዩ፣ ብሮድልስ ኣብ ክልተ ነገር ክንከፍሎ ንኽእል ኮይኑ ይስምዓኒ። እቲ ሓደ እቲ ደጋፊ ነቲ ስርዓት ደጋፊ ኮይኑ ዘሎ ማለት እዩ። ሓደ ዓብዪ ደንበ ነቲ ስርዓት ዝድግፍ ሓደ ምሁር ኣካል ምሁራዊ ዓቕሚ ኣሎ። እቲ ካልኣይ ድማ ነቲ ኣብ ኤርትራ ክመጽእ ንደልዮ ፍትሒ፣ ፖለቲካዊ ለውጢ ከም መሪሕ ተራ ብዝተፈላለየ መልክዕታቱ ማለት እዩ ኣካል ኮይኑ ዝንቀሳቐስ ዓቢ ተራ ኣስተዋጽኦ ኣበርክቶ ዝገብር ከዓ ሓደ ኣካል ናይቲ ናይ ተቃውሞ ፖለቲካዊ ምንቅስቃሳት እውን ኣሎ። ኣብቲ ፖለቲካዊ መዳዩ ጥራሕ ዘይኮንና ክንርእዮ፣ ካብቲ ፖለቲካዊ መዳይ ውፅእ ዝበለ እውን ካልእ ኣበርክቶታት ናይ ምሁራት ንርኢ ኢና። ዝተፈላለየ ንኣብነት ኣብዚ ናይ ኮቪድ ዝነበረ ግዜ እንድሕር ወሲድና ሕጂ ናይ ህዝባዊ ጥዕና ናይ ፓብሊክ ሄልት ዝነበሩ ኤርትራውያን ሰብ ሞያ ፕሮፌሽናልስ ብዙሕ ኣበርክቶታት ይገብሩ ነይሮም ማለት እዩ። ኣነ ንባዕለይ ኣብዚ ዓዲ እንግሊዝ ዝገብሮ ዝነበርኩ ናይ ጎስጓስን ሓበሬታን ምስ ናይ ኮቪድ ብዝተሓሓዝ ካብ ኤርትራውያን ምሁራት ኣብቲ ፖለቲካዊ ገጽ ዘይረኣዩ ግን ነቲ ኮሚኒቲ ናትና ኣበርክቶ ዓቢ ኣበርክቶ ዝገብሩ ዝነበሩ ብዙሓት ምሁራት ኤርትራውያን ከዓ ነይሮምና ማለት እዩ። ሕጂ እዚ ከም ኣካል ናይቲ ነቲ ህዝቢ ኣብ ምግልጋል ዝገብርዎ ምናልባት ኣብቲ ፖለቲካዊ ቃል ወይ ከዓ ግንባር ኣምፂና ዘይንርእዮ ዓቢ ኣበርክቶ ናይ ምሁራት ኣሎ ማለት በበቲ ዝተፈላለየ ሞይኦም ዝገብሮ ምንቅስቃሳት ኣሎ። ዋላ ኣብዚ ናይ ይኣክል ኣብዚ ናይ ብርጌድ ንሓመዱ ዝነበረ እውን ብዝተወሰነ ቁሩብ ውስን ዝኾነ ሓበሬታ ክህልወኒ ዝኽእል ዮኒ እውን ዝያዳ ትፈልጦ ትኸውን። ኣብኡ እውን ተራ ዝተፃወቱ ሰብ ጥዕና ናይ ጥዕና ሰብ ሞያ እውን ነይሮምና ማለት እዩ። ኣብቲ ፖለቲካዊ ጎስጓስ ምንቅስቃሳት ብመሪሕ ኣብ ምፅዋት ኣካል ናይቲ ዝካየድ ናይ ለውጢ ናይ ምድላይ ምንቅስቃሳትን ናይ ህዝባዊ እምቢታን ኮይኖም ብመሪሕ ዝፃወቱ ከዓ ብዙሓት ኤርትራውያን ኣለውና ማለት እዩ። ናይ ይኣክል ርኢናዮ ነርና። ኣብ ዝሓለፈ 10 ገለ ዓመታት ዝነበረ ኣብ ዝተፈላለየ ሃገራት ናይ ኤውሮጳ ናይ ኣሜሪካ ዝግበር ዝነበረ ምንቅስቃሳት ዓቢ ተራ ዝፃወቱ ኤርትራውያን ምሁራት ኣለውና። ምናልባት ብቁፅሪ ክንከፋፍሎ እንድሕር ኮይና ክንደይ ከ ኣብቲ ደንበ ፍትሒ ከለዉ ብዝተፈላለየ ምኽንያት እንታይ ክኸውን ትኽእል እቲ ምኽንያት ምናልባት ከይንፈልጦ ንኽእል ኢና። ግን ብዝተፈላለየ ምኽንያት ከዓ ከምዚ ልኡም ዝኾነ ቦታን ተራን ሒዞም ጥራሕ ብድሕሪት ኣብቲ ግንባር መፂኦም ኣብቲ ንሕና ንርእዮ ዝግበር ምንቅስቃሳት መፂኦም ዘይሳተፉ እውን ብዙሓት ኣለውና ማለት እዩ። እንታይ ክኸውን ይኽእል? ኣነ ተስፋ ገብር ካልእ ኣጋጣሚ ተፈጢሩ እንታይ እቲ ምኽንያታት፣ መን እዩ ከምኡ ቁሩብ ዝሕል ዝብል፣ መን እዩ ዝሕትል ዝብል፣ መን እዩ ዝሕጥ ዝብል፣ ብኸመይ ከ ነዚ ኣገዳሲ ሪሶርስ ናይቲ ሕብረተሰብና ክንጥቀመሉ ንኽእል ዝብል ዛዕባ ተላዒሉ እንተዝረአ ደስ ምበለኒ። ግን ናብቲ ናይ ለውጢ ደንበ ኣብ ምምፃእ ሲ ሓደ ከምዚ ክንብሎ ፀናሕና እቶም ፓብሊክ ሄልዝ ፕሮፌሽናልስ ኮይኖም በቲ ሞይኦም ዝተፈላለየ ኣበርክቶ ዝገብሩ ኣለውና። ኣብቲ ካልእ ናይ ማሕበራዊ ንጥፈታት፣ ፖለቲካዊ ንጥፈታት፣ ናይ ኮሚኒቲ ኣክቲቪስት ስራሓትን ከዓ ብተራ ዝፃወቱ፣ በቲ ሓደ ወገን እውን ቁሩብ ልእም ዝበለ ተሳትፎ ዘለዎም ግን ከዓ ነቲ ብኤርትራ ዝግበር ዘሎ ዓመፅ ዘይድግፉ ኣካል ናይ ሕብረተሰብና ምሁራት እውን ኣለውና ምበልኩ። ኣብ ልዕሊ ምሁራት ብዙሕ ርእይቶ፣ ብዙሕ ነቐፌታ ይመጽእ እዩ ብተደጋጋሚ። ብርኽ ዝበለ ትጽቢት እውን ዘሎ ኮይኑ ይስምዓካ ካብ ምሁራት ነቲ ናይ ፍትሒ ቃልሲ ኣብ ምቕያስ፣ ኣብ ምምእዛን ተረኦም ንክጻወቱ። ሕጂ ሓደ ካብቲ ዘተሓሳስበኒ ነገር እቲ ዴፊኒሽን ወይ ብንጹር ርድኢት ናይ እቲ ምሁር ወይ ኢንተሌክቹዋል ዝብል ኣምር እንታይ እዩ ኢልካ እውን ኣብ ሓደ መረዳእታ ምብጻሕ ኣገዳሲ ኮይኑ ይስምዓኒ። ኣካዳሚያዊ ትምህርቲ ኣገዳሲ እዩ፣ ግን ንሕብረተሰብ ክትቅይስ ክተማእዝን ዘኽእለካ ዓይነት ሶሻል ኮንሽስነስ ወይ ማሕበራዊ ንቕሓት ንኹሉ ብደረጃ ትምህርቲ ወይ መዓርግ ዝቖጸረ ሰብ ኣለዎ ማለት ኣይኮነን። ሓደ ጽርግያ ምስራሕ ወይ ነፋሪት ምስናዕ ክእለት ዘለዎ ሰብ ንኣብነት ወይ ሓደ ናይ ስኒ ሓኪም በሎ ምስ ሓደ ናይ ፖለቲካል ሳይንስ ወይ ናይ ፖለቲካዊ ንቕሓት ፍልስፍና ትምህርቲ ዘለዎ ሰብ ማዕሪኡ ትጽቢት ክትገብረሉ ይትኽእልን ዋላ ተመሳሳሊ ናይ ቁጽሪ መዓርግ ናይ ደረጃ እንተሃለዎ። ካብዚ ወጻኢ እውን ግድን ኣይኮነን ናይ ማስተርስ ናይ PhD ገለ ካልእ ከምኡ ዝኣመሰለ ላዕለዋይ ደረጃ ትምህርቲ ክህልዎም። ሓሰብቲ ዝኾኑ ጸለውቲ ዝኾኑ ሰባት እውን ኣለዉ ኣብቲ ሕብረተሰብና። እዚኦም እውን ኢንተሌክቹዋልስ እዮም። እቲ ኢንተሌክቹዋል ክበሃል ከሎ እቲ ሊቅነት ብደረጃ ትምህርቲ ጥራይ ንሓስቦ እሞ ሕጂ ከምዚ ኣሕፊስካ ምሁራት ክሳይ ይገብሩ ኣለዉ፣ እዞም ኢንተሌክቹዋልስ የብልናን፣ ፌል ገይሮምና እዮም፣ ኣግዲዖምና እዮም ገለ ክበሃል ከሎ፣ ሓደ ካበየናይ ክፋል ናይቲ ምሁር ኢኻ እውን ትጽቢት ክትገብር ዘለካ ምንጻር ኣገዳሲ ኮይኑ ይስምዓኒ። እቲ ካልኣይ ከዓ ከምዚ ንብሎ ዘለና ኣብዚ ናይ ቁጽሪ መቓን ዘይኣትዉ እውን ኣለውና እሞ ኣብዚ ናትካ ርድኢት ከመይ ይኸውን? ጽቡቅ፣ ጽቡቅ ዮናታን። ምናልባት በቲ መን እዩ ምሁር ወይ ከዓ መን እዩ ሊቅ ዝብል ሕቶ ቁርብ ኣብታ ዝበልካ ጽቡቅ ጌርካ ገሊጽካያ፣ ግን ቁርብ ተወሳኺ እንድሕር ኣፍቂድካለይ። ብፍላይ ኣብዚ ናትና ከምዚ ናትና ሕብረተሰብ እቲ ናይ ኣፋዊ እቲ ኦራል ኣነባብራ እዚ እንታይ ዝብሎ እዚ ናይ ሓደ ናይ ኢትዮጵያዊ ፍላስፋ ነይሩ ዘርኣ ያዕቆብ ዝበሃል፣ እዚ ፊሎሶፊ ኦፍ ኦራሊቲ ይብል ማለት እዩ። እንታይ እቲ ናትናስ ድሕር ርኢኻዮ ኣቦታትና እኖታትና እቲ ዝነበረ ካልእ ሃይማኖታዊ ትካላትና ከምዚ ናይ ሃይማኖታዊ ቦታታት ጥራሕ ዘይኮነስ ሓደ ፍልጠት ናይ ኮሚኒቲ ፍልጠት እቲ ሕብረተሰባት ዝመሓደረሉ ናይ ማሕበራዊ ስርዓታት፣ ፖለቲካዊ ስርዓታት፣ ናይ ሕብረተሰብ ስርዓታት እውን ዝቕየሰሉ ዝነበረ ኣገዳሲ ቦታታት እዩ ነይሩ ማለት እዩ። ብዘይካ እቲ ሃይማኖታዊ ናይ ጸሎት ቦታ ጥራሕ ምዃኑ። ሕጂ ብልክዕ ጌርካ ገሊጽካያ፣ እቲ ሊቅ ዝበሃል ናይ ሓደ ሕብረተሰብ ሲ ኣብ ዩኒቨርሲቲ ከይዱ ናይ ካልኣይ መዓርግ፣ ናይ ሳልሳይ መዓርግ፣ ናይ ቀዳማይ መዓርግ ሰርቲፊኬት ዝተቐበለ ዓይነት ሰብ ጥራሕ ዘይኮነስ፣ እቲ ማሕበራዊ ስነ ልቦና፣ ባህላዊ ስነ ልቦና፣ እቲ ማሕበራዊ ኣቃውማ፣ ስነ ልቦናዊ ኣቃውማ ናይ ሕብረተሰብ ብኩሉ መዳያቱ ዘንብብ ዝፈልጥ፣ ኣብኡ ናብ ምቕያስ መሪሕ ተራ ዝፃወት ማለት ከም ሓደ ተራ ሰብ ኮይኑ ወይ ከም ሓንቲ ተራ ሰብ ኮይና መሪሕ ተራ ትፃወት፣ ናይ እቲ ሕብረተሰብ ኣከያይዳ ሼፕ ኣብ ምግባር መሪሕ ተራ ዝፃወት ሓደ ኣካል ናይ ሕብረተሰብ እዩ። ከም ብናተይ ኣነ ከም ሓደ ኢንተሌክቹዋል፣ ከም ሓደ ሊቅ ገይረ ዝሓስቦ ማለት እዩ። ሓደ ሰብ ዶክተሬት ክህልዎ ክእል እዩ ከም ዝበልካዮ ማለት እዩ። ሕጂ እቲ ምሁር ምዃንን ሊቅ ምዃንን ሓደ ሓደ ምናልባት ኣብቲ ዝተረቃቀ ኣእምራዊ መግለጺታቱ ምናልባት ክሳይ ከይንገብሮ እምበር እንታይ ምበልኩ፣ ስኮላር እንድሕር ኢልና ከምዚ ምሁር ንብሎ ኣብ ዩኒቨርሲቲ ኮይኑ ኮይና ተመሪቑ ዲግሪ ኣለዎ፣ ሓደ ለርንድ ዝኾነ ዝተማሃርዎ ሰርቲፊኬት ዘለዎ ዓይነት ሰብ ማለት እዩ። እቲ ሊቅ ዝበሃል ግን ኦፍኮርስ ሕጂ ኣብቲ ዩኒቨርሲቲ ዝተማህረ ሊቅ ክኸውን ይኽእል እዩ። ሊቅ ናይ ምዃን እውን ዝዓበየ ክሳይ ኣለዎ ማለት እዩ። እቲ ሊቅ ዝበሃል ግን ከም ዝበልካዮ ኣካል ናይቲ ሕብረተሰብ፣ ስቃይ ናይቲ ሕብረተሰብ፣ ሓጎስ ናይቲ ሕብረተሰብ፣ ቅኒት ናይቲ ሕብረተሰብ ተረዲኡ ኣካሉ ናቱ ከዓ ዝኸውን ሓደ ሓሳቢ፣ ሓደ ኣስተዋፅኦ ዝገብር ሓደ ሰብ ማለት። ሕጂ መራሕቲ ሃይማኖት ናትና ንኣብነት ከም ኣብነት እንድሕር ወሲድና መራሕቲ ሃይማኖት ናትና ኣብ ዩኒቨርሲቲ ከይዱ ብስነ ሕብረተሰባዊ ትምህርቲ 6 ዓመት 7 ዓመት ዝተማሃረ ሰብ ዘይፈልጦ፣ ትርጉም የብሉን ኣይኮንኩን ዝብል ዘለኹ፣ ምናልባት ቁሩብ ክንጥንቀቕ ዘለና፣ ዘይፈልጦ ናይ ሕብረተሰባዊ ኣነባብራ ናይ ማሕበራዊ ስትራክቸርን ኦርጋናይዜሽንን ኣፍልጦ ክህልዎም ይኽእል እዩ ንሳቶም። ሕጂ ሊቅ እዮም እዚኣቶም ማለት እዩ። ኣብ ገዳም ኮይኑ፣ ምናልባት ገዳም ከም ሓደ ኤግዛምፕል ዝወስዶ፣ ኣብ ገዳም ኮይኑ ወይ ኮይና ንዓመታት መኒኖም እዚ ኮንተምፕሌቲቭ ሪትሪት ዝበሃል ማለት እዩ። ነብስኻ እንዳቐጻዕካ፣ ነብስኻ እንዳኽሳይ እንዳገበርካ ኮንተምፕሌቲቭ ሪትሪት ንዓመታት ዝገበሩ ሰባት ብብራና ከመይ ዝበለ ፍልጠት ዝዓጠቑ፣ ከምኡ ኸዓ እቲ ኦራል ትራዲሽን ብኣፈና፣ ብናይ ኣፍ ልቦና፣ ብናይ ኣፋዊ ታሪኽ እንዳተመሓላለፈ ካብ ወለዶ ናብ ወለዶ እንዳተመሓላለፈ ዝኸይድ ብጣዕሚ ሃብታም ዝኾነ ፍልጠት ናይ ማእት ዓመታት ናይ ኣሽሓት ዓመታት ፍልጠት ተሰኪሞም ዝኸዱ ሰባት እዚኣቶም ኢንተሌክቹዋልስ እዮም ማለት እዩ። መራሕቲ ሃይማኖት ኣብዚ ሕጂ ኢንተሌክቹዋልስ እዮም። እቲ ዝሓስብዎ እቲ ዝብልዎ ንቕበሎ ካልእ ክኸውን ይኽእል እዩ፣ ግን ኣገዳሲ ተራ ንሶሳይቲ ኣብ ምምእዛን ኣገዳሲ ተራ ዝፃወቱ ኣካል ናይቲ ሕብረተሰብና እዮም ማለት። ሕጂ ከምዚ ምሁራት ክንብል ከለና ወይ ሊቅ ክንብል ከለና ልሂቃን ወይ ከዓ ሊቃውንቲ ክንብል ከለናስ እቶም ኣብ ዩኒቨርሲቲ ከይዶም እዚ ዓለማዊ ትምህርቲ ሴኩላር ትምህርቲ ዝተምሃሩ ማለትና ከም ዘይኮነ ክንርእዮ ኣለና። ብፍላይ ኣብዚ ናይ በዓል ኤርትራ ከምዚ ናትና እቲ እዚ ንብሎ ዝነበርና እቲ ኣፋዊ ታሪኽ ብኣፍ ተኣኪብካ ኮሚኒቲ ኮይንካ ተምፅኦ ፍልጠት እሱ ከዓ ንሕብረተሰብ ብኸመይ ሸብ ይገብር ኣብ ምምራሕን ኣብ ምምእዛን ንዓቢ ተራ ዝፃወቱ ኣካል ናይቲ ሕብረተሰብና እዮም ማለት እዩ። ስለዚ ሰብታ ዝበልከያ ንክሰማማዕ እየ። እዋ እታ ሊቅነት ትብል ቃል ነዚ ክንብሎ ዝፀናሕና ዓይነት ምድንጋራት እውን ኣብ ምብራህ ትሕግዝ ኮይኑ ይስምዓኒ። ብሓፈሻ ሕፍስ ኣቢልና ስታ ምሁራት ትብል ቃል ብልምዲ ኩልና ስለ ንጥቀመላ ኩሉ ግዜ ድሓር ካብቲ ክገብርዎ ወይ ከበርክትዎ ዝግብኦም ኣበርክቶ ክበኽሩ ከለዉ ወይ ክተርፉ ከለዉ ገለ ካብዞም ብዩኒቨርሲቲ ዝሓለፉ ዜጋታት ንኣብነት ሽዑ እቲ ከምዚ ዲስኣፖይንትመንት ወይ ከዓ ጓሂ ወይ ኣግዲዖምና ናይ ምባል ስምዒታት ይዓቢ ከም ዘሎ ኮይኑ ይረኣየኒ። እታ ዝበልካያ ፅብቕቲ ነጥቢ እታ ዋላ ናይ ገዳማት ኣብነት ኣምፂኻ ዋላ ናይ ኣካዳሚያዊ ቦታታት ከም ዩኒቨርሲቲ፣ ኮሌጃት ካልእ ንዓይ ኣብ ክመፃኒ ፀንሒ ብርእሰይ ከተሓሳስበኒ ፀንሐ ሲ ብዛዕባ ኣብ ኣስመራ ዩኒቨርሲቲ ዝነበረ እቲ ላውንጅ ንብሎ እንዳ ሻሂ ዘሎ ቦታ፣ እሱ ሕጂ ከም ሓደ ናይ ኢንተሌክቹዋል ሃብ ወይ ናይ ሊቅነት መዐንበቢ ቦታ ገይረ ይሓስቦ። ሕጂ እንታይ እዩ ነቶም ኣስመራ ዩኒቨርሲቲ ዘይፈልጥዎ ተኸታተልትና፣ ኣብቲ ማእኸል ዩኒቨርሲቲስ ክልተ ዓበይቲ እንዳ ሻሂ ነይረን። ሕጂ ብዘን እንዳ ሻሂ ብዙሕ ግዜ እቲ ተምሃራይ ዩኒቨርሲቲ ድሕሪ ክላስ፣ ድሕሪ ትምህርቲ ምውዳእ ኣብተን እንዳ ሻሂታት ዝበዝሐ ግዜኡስ ኣብኡ የሕልፎ። ሓደ ሓደ ግዜ ክላስ ዘይብልካ እውን ናብቲ እንዳ ሻሂ ንኽትከይድ ኢልካ ትመጽእ እሞ ሙሉእ መዓልትስ ኣብኡ እዩ ኮፍ ኢሉ ዝውዕል። ሕጂ እቲ ቦታ ከም ሓደ ፓብሊክ ስፔስ ወይ ህዝባዊ ቅርዓት ኮይኑ ዝተፈላለየ ሓሳባት፣ ዝተፈላለየ ክትዓት ብዛዕባ ሃይማኖት፣ ብዛዕባ ፖለቲካ፣ ብዛዕባ ስፖርት፣ ብዛዕባ ስነ ጥበብ፣ ዝተፈላለየ ክትዓት፣ ዝተፈላለየ መደረታት ዝግበረሉ ቦታ ይኸውን እሞ ኣብዚ ሕጂ እቲ ናይ ሊቅነት ባህሊ ይዓቢ። ሕጂ እቲ ብዩኒቨርሲቲ ዝሓለፈ ሰብ በሊሕ ክኸውን፣ ማሕበራዊ ንቕሓት ንክህልዎ ዝሕግዞ ከዓ እቲ ብኢንጂነሪንግ ምምሃሩ ወይ ብስነ ቁጠባ ምምሃሩ ወይ ብባዮሎጂ ምምሃሩ ገለ ብዘየገድስ እዚ ኣብቲ ዩኒቨርሲቲ ዘሎ ጽልዋ፣ እቲ ኤክስፖዝድ ዝኾኖ ንሱ ወይ እቲ ዝቃልዖ ዓይነት ዝርርባት፣ ክትዓት፣ እቲ ከባቢ እሱ ሲ ናብቲ ሊቅነት ገጹ ይመርሖ። ብተመሳሳሊ ከዓ ከምዚ ክትብሎ ዝጸናሕካ ኣብ ገዳም ይኹን ካልእ ግልል ዝበለ ከባቢታት ዕድሚኦም ግዜኦም ዘሕልፉ ከዓ ሊቃውንቲ ኮይኖም ዘውፅኦም ምኽንያት ከዓ ኩሉ ግዜ ኣብ ከባቢ መፅሓፍ፣ ኣብ ከባቢ ንባብ ስለ ዝህሉ ሊቃውንቲ ኮይኖም ወፁ። ካብ ቤት ማእሰርቲ እውን ሊቃውንቲ ኮይኖም ዝወፁ ሰባት ኣለዉ። ብዙሕ ግዜ ወይ ብዙሕ ካብቲ ዘሕልፍዎ ግዜ ሳብ ንባብን ፍልጠትን ስለ ዘሕልፍዎ ማለት እዩ። ሕጂ ብከምዚ መቓን ርኢና ሲ እቲ ሊቅነት ካብቲ ምሁር ፍልይ እንተበልናዮ ኣገዳሲ ኮይኑ እውን ይስምዓኒ። ሕጂ ምስዚ ኣተሓሒዝና ብብዙሓት ካብዞም ብኣስመራ ዩኒቨርሲቲ ዝሓለፉ ይኹኑ ወይ እቲ ህዝቢ ብልምዲ ምሁራት ኢሉ ዝጠቕሶምን ዝጽበዮምን ዜጋታትና ብፍሉይ ኣብዚ ዝግበር ዘሎ ሕጂ ምንቅስቓስ ብዙሕ ነቐፌታታት ዝህቡ ኣለዉ። ብገለ ሸነኹ እውን ከም ሓደ ናይ ዘይውርዙይ፣ ዘይስልጡን ሕግን ስርዓትን ናይተን እዞም ኣብ ብርጌድ ንሓመዱ ተጠርኒፎም ዘለዉ መንእሰያት ዘይርድኡን ዘይፈልጡን መንእሰያት ምንቅስቓስ ገይሮም ይገልጽዎን ክገንሕዎን እውን ንርኢ ኣለና። ሕጂ ንዓይ ብወገነይ እንታይ ኮይኑ እዩ ዝረኣየኒ? እቶም መንእሰያት ቆልዑ ኣይኮኑን፣ ዕሸላት ኣይኮኑን። ከምዚ ተላኢኾም እዮም ዝኸዱ ዘለዉ፣ ስለ ዘይፈልጡ ንስኹም ተተባብዕዎም ኣለኹም ገለ ዝበሃል፣ ነቲ ደረጃ ተሓሳስባን ዕምቆት ስምዒታትን ናይቶም መንእሰያት ኣጸቢቕካ ካብ ዘይምርዳእ ዝነቐለ ይመስለኒ። ቆልዑ ኣይኮኑን። እዚኦም ቃልሲ ዝመርሑ፣ ሃገር ክቕይሩ ዝኽእሉ መንእሰያት ጥራይ ዘይኮኑስ ኣቦታት፣ ኣዴታት፣ ኩሉ ዓይነት ሰብ ኣሎ። ምሁር፣ ዘይተማሃረ፣ ካብ ኩሉ ዓይነት እምነት ዝመጸ ሰብ ኣሎ። ሕጂ እዚ ከምዚ ዓይነት ኣዘራርባታት እስኻ ብኸመይ ትሪኦ? ንዓይ ብኸምዚ ክብለካ ዝጸናሕኩ ቁሩብ ስክፍታታት ኣለኒ። ኣብቲ ከምኡ ምኽሪ ዝመስል፣ መግናሕቲ ዝመስል ዓይነት ዝወሃብ ካብ ከምዚኦም ዓይነት ምሁራትና ሲ ቁሩብ ስክፍታ ኣለኒ እሞ እስኻ ከመይ ይስምዓካ ከምኡ ብዛዕባ እዚ? ሓንቲ ተሕስበኒ ግን ተስሕቐኒ ነገር ኣላ፣ ምናልባት ብኣ ክጅምር። ኣብዚ ለቀነ ኣብዚ ኣብ ኤርትራ ዳዊት እዮብ ዝሰርሖ ኮሜዲ ትከታተል እንድሕር ኮንካ፣ ሓድሽ ገጸ ባህሪ ኣምጺኡ ኣሎ ኣብዘን ዝሓለፋ ገለ ኣዋርሕ ማለት እዩ። ካብቶም ገጸ ባህርያት ሓደ ናቱ እንታይ እዩ? ጎጉል ዝበሃል ኣሎ ሓደ ገጸ ባህሪ። ምስ ናይ ቀደም ናይ ግሪክ ጥንታዊ ፍልስፍና ዝተሓሓዝ፣ ምስኡ መጽሓፍ ተሰኪሙ ዝኸይድ ኣንባባይ፣ ሓሳባይ፣ ተመራማራይ እዩ እቲ ካራክተር። ጎጉል ኢሎሞ ሕጂ ሳብስታንስ የብሉን፣ እቲ ዝገብሮ ነገራት ዋላ ሓደ የብሉን፣ ግን ፕሪተንድ ዝገብር እዩ ማለት እዩ። ከም ፈላጥ ኣምሲሉ መጽሓፍ ተሰኪሙ ገለ ዝኸይድ ሕጂ ጎጉል ኢሎሞ። ሕጂ ሓደ ሓደ ግዜ ብገዛ ዋላ ወይ ምስ ኣዕሩኽተይ ክዕልል ከለኹ እንድሕር ክሳይ ኮይኑ ጎጉል ገለ እንድሕር ተዕሊልና ጎጉል ተባሂለ ይጽረፍ እየ ኣነ ማለት እዩ። እንታይ ንምባል እቲ ናብታ ዝበልካያ ክኸይድ ዘልየ ሕጂ ምናልባት ከይገፍሕ ኣብዚ ምዛ ናይ ብርጌድ ንሓመዱ ምንቅስቃስ እንድሕር ርኢና፣ ሓደ ቁሩብ ነቐፌታዊ ዝኾነ ትዕዝብትታት ኣለና። ኣነ ኣብ ገለ ገለ ኣዚኻ ብኻልእ ትጽበዮም ቀለስቲ መራሕቲ ጌጋ እንድሕር ተገይሩ ኸዓ ገራሕቲ ናይቲ ይግበር ኣሎ፣ ጌጋ ይግበር ኣሎ ወይ እዚ ኣከያይዳ እዚ ሲ ውጽኢታዊ ኣይከውንን እዩ ብኸምዚ እንተንርእዮ ገለ ተባሂሎም ገራሕቲ፣ ኣማእዘንቲ ክኾኑ ትጽበዮም ብዙሓት ኣሕዋትና፣ ኣሓትና፣ ኣያታትና ምሁራት ቁሩብ ከምዚ ናይ ፓትሮናይዝ ናይ ምግባር ብገናሒ ቋንቋ እዩ ዝመጽእ። ኦፍ ኮርስ እቲ ነቐፌታዊ ትዕዝብትታት ንርእይቶታትን ሕማቕ ኢንተንሽን ኣለዎ ብድሕሪኡ ኣይብልን እየ ኣነ ማለት ብኸምኡ ኣይርድኦን እየ። ግን ሓደ ሓደ ግዜ ክሪኦ ከለኹ ቁሩብ እንታይ የሰክፈኒ፣ ሓደ እቲ ነፍሶም ወይ ከዓ ነፍስና ግልል ኣቢልና ብዛዕባ ብርጌድ ንሓመዱ ርእይቶን ትዕዝብትታትን ፓስ ንገብር ዘለና፣ ፍርዲ ንሕልፍ ዘለና ኮይኑ ይቐርብ ማለት እዩ። ከምኡ ኮይኑ ይስምዓኒ። ከምዚ ንብል ዘለና ሕጂ ናበይ ትወስደና ኣላ? ናብታ እቲ ስኮላር ዝበሃል መን እዩ? እቲ ኢንተሌክቹዋል ዝበሃል መን እዩ ማለት እዩ? ሓደ ሰብ ብትምህርቲ ብዙሕ ኣፍልጦ ደሊቡ ክኸውን ይኽእል እዩ። መጽናዕቲ ከመይ ጌርካ ተካይድ፣ ከምዚ ናይ ብርጌድ ንሓመዱ ምንቅስቃሳት ከጋጥም ከሎ ከመይ ጌርካ ተጽንዖ፣ ብዛዕባኡ ከመይ ጌርካ ፍልጠት ፕሮዲስ ትገብር፣ ብዛዕባኡ እንታይ ትብል፣ ናብ ዩኒቨርሲታት ከመይ ጌርካ ትሸጦ፣ ንዕኡ ከመይ ጌርካ ነፍስኻ ተዕብየሉ፣ ብጣዕሚ ናይዚ ሕማቕ ኣጋጢምና ዘሎስ ሓደ ኣዝዩ ተረባሒ ዝኾነ ዓውዲ እዩ ማለት እዩ። ሕጂ ኣነ ምስ ናይ ዲያስፖራ ፖለቲክስ እንድሕር ትገብር ኮንካ፣ this is a fantastic timely ብመልክዕ ግዜኡ ርኢና ማለት እዩ። በቃ እዚኣ PhD ክገብር እየ፣ እዚኣ ዶክተሬት ክሳዕ ክገብር ወይ እዚኣ ኣርቲክል ክጽሕፍ እየ ክትብል ትኽእል ኢኻ። ደን ክሪቲካል ዝኾነ ብዛዕባ ስነ ሓሳባውን ኣካዳሚያውን ቦታ ጥራሕ ርኢኻ ሓደ ኣገዳሲ ዝኾነ ክሳይ ከተብል ትኽእል እያ። ኣገዳሲ እዩ ንሱ ኦፍ ኮርስ ኣካዳሚያዊ ፍልጠት ክፈሪ ክኽእል ኣለዎ። ግን ኣነ እንታይ ይብል እንታይ ይርእዮ፣ ዋ እቲ ኣብ ኤርትራ ወሪዱ ዘሎ ዓመፅ በደል፣ እቲ ኣብዞም ልዕሊ እዚኦም መንእሰያት ኢልና እውን ኣብኣ እውን ክመፅእ እየ፣ ኣብዞም መንእሰያት ኢልና ንገልጾም ዘለና የሕዋትናን ኣሓትናን ወሪዱ ዘሎ ገበን፣ በደል ንዓና እውን ወሪድና እዩ ማለት እዩ። ሕጂ ኣነስ ኣበይ ኮይነ ብዛዕባ እዚኦም መንእሰያት እዚኦም፣ መንእሰያት እውን ኣይኮኑ፣ ብዛዕባ እዚኦም ሰባት እዚኣቶም ርእይቶ ክሕልፍ፣ ጃጅመንት ፓስ ክገብር ኣበይ ኮይነ ርኢ ኣለኹ? ኣበየናይ መቓን፣ ካበየናይ መቓን እየ እቲ ዲፓርቸር ፖይንት ገለ ምሽ ንብሎ ኣለና፣ በየን ኮይነ እየ ነዚ ርእዮም ዘለኹ ነዞም ሰባት እዚኣቶም ማለት እዩ። ሕጂ ኣብኡ ኣብ ብዙሓት ናይ ኣብ ደገ ዘለዉ ምሁራት ኣሕዋትና፣ ኣያታትና፣ ኣሓትና ነቐፌታዊ ዝዕዘብ ዘለኒ እንታይ እዩ ዝመጽእ? ሓደ ዝገብርዎ ከም ዘይፈልጡ ብስምዒት ተደፋፊኦም ነብሶም ኣብ ሓደጋ ከም ዘእትዉ፣ ብርግጽ ነብሶም ኣብ ሓደጋ ይእትዉ ኣለዉ ማለት እዩ። ደፍኒትሊ ኣብዚ ሕጂ ኩላትና ንሰማምዓሉ ነገር እዩ። ግን እቲ ሕቶ ፍትሒ ኣበይ እዩ ዘቐምጦ ዘሎ? ሓደ ሰብ እዞም ሰባት እዚኦም ነብሶም ኣብ ሓደጋ እዮም ዘእትዉ ዘለዉ ክብል ከሎ እንታይ ዓይነት መፍትሒ ኸ ኣብ ምንዳይ ሓገዝ ይገብር ኣሎ ማለት እዩ? ኣበይ ኮይኑ እዩ ከምኡ ዝብል ዘሎ ሓደ ሰብ? ኣበይ ኮይንና ኢና ከምኡ ንብል ዘለና ዝብል ሓደ ክለዓል ዝግብኦ ነቐፌታዊ ትዕዝብቲ ኣሎ ማለት እዩ። ኣይፈልጡን እዮም፣ ብስምዒት ጥራሕ ተዘዊሮም፣ ብስምዒት ተጎቢኦም፣ ከምዚ ኢሞሽናል ዝኾነ ስራሓት እዮም ዝገብሩ። ሕጊ ናይቲ ዓዲ ብዘይ ምርዳእ ኣብ ሓደጋ የእትውዋ ኣለዉ ንነብሶም። ፖለቲካዊ ተመክሮ የብሎምን፣ ንኣሽቱ እዮም፣ ብስለት የብሎምን። ስለዚ ከምዚ ዶመስቲኬት ክንገብሮም ኣለና፣ እዚ ዓይነት ማለት ክንገርሖም ኣለና። ከምዚ ንፈረስ ምሽ ክሳይ ትገብራ ክንገርሖም ኣለና፣ ልጓም ክንገብረሎም ኣለና ዘምስል ከምዚ ሓላይ እዩ። ኦፍ ኮርስ ናይ ካብ ሓልዮት ዝተላዕለ ከም ዝኾነ ኣይ ቲንክ ንርዳኣና እዩ። ብኸምኡ እያ ንፍሬም ዝገብሮ። ግን ሓደ ሚንስ ኦፍ ከምዚ ናይ ከምቲ ናይቲ ስርዓት ኣይብሎን፣ ግን ብተመሳሳሊ ብተዘዋዋሪ እቲ ስርዓት ዝጥቀመሉ ናይ ማሕበራዊ ምቁጽጻር፣ ሶሻል ኮንትሮል፣ ከምዚ ሓላይ ዝኾነ ሚንስ ኦፍ ሶሻል ኮንትሮል ወይ ከዓ ናይ ማሕበራዊ ምቁጽጻር ኮይኑ ዝቐርብ ዘሎ ብዙሕ ነገራት ርእየ ማለት እዩ። ኣብ ገለ ገለስ እንታይ ርኢ ነይረስ፣ ሕጊ ናይቲ ዓድስ ከምዚ ዝገብሮም፣ ስለዚስ ብከምዚ ክእሰሩ ክእሉ እዮም እብል ኣነ። ኣነ ኤርትራዊ ምሁር በዓል ሞያ፣ ናይ ሕጊ በዓል ሞያ ድዩ ናይ ካልእ በዓል ሞያ እንድሕር ኮይነ፣ ኣሕዋተይ እዮም ኣነ፣ ኣሓተይ እዮም። እቲ ጸገም ጸገም ኩላትና እዩ። እቲ ሕቶ ሕቶ ፍትሒ ማለት እዩ። ሓደ ሰብ ዝመሃር ሲ እንታይ ክገብረሉ ነቲ ፍልጠት እዩ ዝመሃሮ ማለት እዩ። ሕብረተሰብካ ከተገልግለሉ። ጌጋ እንድሕር ዝግበር ኣሎ ኮይኑ ከምዚ ዓይነት ጌጋታት ክግበር ኣሎ፣ ብከምዚ ንርኣዮ፣ ከምዚ ሕጋዊ መዳያት ኣለዎ፣ ከምዚ ሕጋዊ ሳዕቤናት ኣለዎ፣ ሕጊ ክጠሓስ ከሎ ከምዚ እንታይ ክንገብር ኣለና ደኣ ክብል ኣለዎ ኮይኑ ይስምዓኒ ሓደ ሰብ፣ ሓደ ኤርትራዊ ምሁር ዝበሃል እምበር፣ ናይ ዓዲ እንግሊዝ ሕጊ፣ ናይ ኢሚግሬሽን ሕጊ ከም ስለ ዝኾነስ ነዚኣ ሕጊ እዚኣ እንድሕር ጥሒስኩም ትጠፍኡ ኣለኹም፣ ስለዚ you don't know what እንታይ ትገብርዎስ ኣይትፈልጡን ኢኹም ዘለኹም ገለ ዝብል ሰብ ሓደ ሓደ ግዜ ኣብ ምልክት ሕቶ እዩ ዘእትዎ እቲ ቫልዩ ናይቲ ትምህርቶም ማለት እዩ። ምናልባት ሓደ ከዕልለካ ሓደ ኣብነሲ፣ ሓደ ዓርከይ ኣሎ፣ ኣብ መሳርሕተይ ኣሎ ኣብዚ ደገ ኣብ ኦክስፎርድ ዩኒቨርሲቲ ጽቡቕ ናይ ስራሕ ዕድል ረኺቡ። ብጣዕሚ ጽቡቕ። ኣብ ኦክስፎርድ ዩኒቨርሲቲስ ኣብ ዓለም እቲ ኣብቲ ርእስና ዝሰረጸ ዓብዪ ዩኒቨርሲቲ ማለት እዩ። ኣብዚ ካልእ ዩኒቨርሲቲ ብዛ ዓዲ ከዓ ስራሕ ኣለዎ ማለት ኦብቪየስሊ። ኣብ ኦክስፎርድ ዩኒቨርሲቲ ስራሕ ረኺቡ፣ ሕጂ እንታይ ኢልዎ? ዲክላይን ነቲ ኦፈር ኣብቲ ዩኒቨርሲቲ ዝተዋህቦ ናይ ስራሕ ዕድል ነጺግዎ ማለት እዩ። ሕጂ ንዕልል ነርና፣ ኣብ ዩኒቨርሲቲስ ከመይ ጌርካ ናይ ዩኒቨርሲቲ ኦክስፎርድ ዝኣክል ዩኒቨርሲቲ ናይ ስራሕ ዕድል ነጺግካዮ ምስ በልክዎ፣ ኣነስ ናተይ ኢቲክስ ኣለኒ፣ ናተይ ሞራላውን ኤቲካውን መቓን ኣለኒ፣ ኮምፓስ ኣለኒ። እቲ እሱ ንሳ እታ ዩኒቨርሲቲ ተፍርዮ ፍልጠት፣ ፕሮዲስ ዝገብርዎ ኖውለጅ ምስ ሂስትሪ፣ ምስ መግዛእቲ፣ ምስ ድሕረ መግዛእቲ ዝተሓሓዝ ስለ ዝኾነ፣ እቲ ናተይ ፐርሰናል ሞራላዊ ኤቲካዊ መምርሒ ኣይተቐበሎን። ስለዚስ ኣብዚኣ ዘለኽዋ ንእሽተይ ዩኒቨርሲቲ ግን ተፍቅደለይ እያ ከምቲ ዝገብሮ ክሪቲካል ዝኾነ ነቐፌታዊ ዝኾነ ዋላ ፍልጠት ንኸፍልጥ ወይ ፕሮዲስ ክገብር ወይ ካብ ከምኡ ዓይነት ስርሓት ንኽኣቱ ተፍቅደለይ እያ። ስለዚ ነጺገ ኢልኒ ማለት እዩ። በቲ ሓደ ክርኢ ከለኹ ከዓ ከምዚ ንብሎ ዘለና ማለት እዩ፣ ዝገብርዎ ይፈልጡን እዮም። እዚ ንዓና ይውክለናን እዩ። ንህዝቢ ኤርትራ፣ ህዝቢ ኤርትራ ብከምዚ ኣይኮነን ዝፍለጥ። ንሕና ናትና ቪርቹስ ደግነት ኣለና። ብስቕታ ከም ሃርድ ወርኪንግ ሰባት ካብ ገዛና ናብ ስራሕና፣ ካብ ስራሕና ናብ ገዛና ኢና። ጽቡቕ እዩ እዚ ሕጂ። ብኸምኡ ጥራሕ ኢና ንፍለጥ። ስለዚ ከምዚ ምግባርሲ ዲስትራፕት ንገብሮ ኣለና። እቲ ኢሜጅ ናይታ ስእሊ ናይቲ ሕብረተሰብናስ ብመንጽር እዚኦም ኣዕቂቦናና ዘለዋ ሕብረተሰባት ነባላሽዎ ኣለና ዝብል ምሁር ኣነ ነቐፌታዊ ዓይኒ ገይረ ዝጥምቶ ማለት እዩ። ምክንያቱ ዓመፅ እንዳተኻየደ ከሎ፣ በደል እንዳወረደ ከሎ፣ ተመስገን በል ክትብሎ ንሕብረተሰብ ካብቲ እቲ ስርዓት ዝብሎ ዘሎ ብተዘዋዋሪ ዳርጋ ንዕኡ ኢኻ እውን ሪፕሮዲስ ትገብሮ ዘለኻ፣ ንዕኡ ኢኻ ተፍርዮ ዘለኻ ማለት እዩ። ንሕናስ የስ ብሃርድ ወርኪን ቁኑዓት፣ ናቱ ናይ ሕብረተሰባዊ ክብሪ ዘለዎ ሕብረተሰብ ኮይና ንፍለጥ ንኸውን ማለት እዩ። ፍትሒ ክጉዕፀፅ ከሎ፣ ፍትሒ ክጠፍእ ከሎ፣ ጠጠው ዘይምባል፣ እምቢታ ዘይምስማዕ መግለፂ ደግነት ኣይኮነን፣ መግለፂ ድኻም እዩ። ከምዚ ዓይነት ኣልማስ ዝኾነ ፖለቲካዊ ማዕዳ ዘሕልፍ ሓደ ምሁር፣ ኣብቲ ናይ ቃልሲ ጉዕዞ ኣበይ ኣለኻ ወይ ኣበይ ኣለኺ፣ ኣበይ ኣለና ኢልና ንነፍስና ምሕታት ኣገዳሲ ኮይኑ ይስምዓኒ ምበልኩ። እዋ። ኣነ እንታይ እዩ ዝስምዓኒ ሲ፣ ነቲ ናይ ኤርትራ ስርዓት ሲ ከመይ ምዃኑስ ዝርስዖ ኮይኑ ይስምዓኒ እዞም ሰባት እዚኦም ሲ። እቲ ኣማራፂታትናስ እንታይ እዩ? እንድሕር ብከምዚ ብርጌድ ንሓመዱ ተኸቲልዎ ዘሎ መገዲ ንኣብነት ኣዕናዊ ኢሎም እንድሕር ዝገልፅዎ እንድሕር ኮይኖም ሲ፣ እቲ ከም ኣማራፂ ዘቕርብዎ ሰላማዊ ብዝኾነ መገዲ፣ ዴሞክራሲያዊ ብዝኾነ መገዲ ኢኻ ጠለባትካ ክተቕርብ ዘለካ፣ ቃልስኻ ብከምኡ መገዲ ኢኻ ክተካይድ ዝብል ዘረባ ኣሎ። ሕጂ ቁሩብ ዝድንፅወኒ፣ ዋ፣ ናይ ኤርትራ ታሪክ ሲ ከመይ ገይሩ እዩ ጋሻ ዝኾነና ዘሎ? እዚ ዴሞክራሲያዊ ኣገባብ ስርዓት ዘለዎ ቫዮለንት ዘይኮነ ሕጊ ዝተኸተለ ሲ፣ ካብ 2000 ጀሚርካ ካብቶም ኣብቲ ውሽጢ መንግስቲ ዝነበሩ ላዕለዎት ኣዘዝትን መራሕትን ጀሚርካ ሲ ዝፈተነ ኤርትራዊ ውሑድ ኣይኮነን። እንታይ ገጢምዎ? ከዓ ኩልና ንፈልጦ ኢና። ዴሞክራሲያዊ ቃልሲ፣ ደይጎነፃዊ ኣገባብ ናይ ተቃውሞ ድሰምዕ መንግስቲ፣ ንዑ ሪስፖንድ ዝገብር ስርዓት ኣለና ድዩ? ፍሉጥ እዩ። መልሲ እውን ዘድልዮ ኣይኮነን። እዚ ኣብ ስደት ዘሎ ደላይ ፍትሒ እውን ንልዕሊ 20 ዓመት ዝኸውን ሲ፣ ብሰላማዊ መገዲ ሰላማዊ ሰልፊ እንዳገበረ፣ ፐቲሽን እንዳፀሓፈ፣ ኣብ ቦታታት ናይ ፌስቲቫል እንዳኸደ፣ ከምቲ እሶም ዝደልይዎን ዝብልዎን ናይ ሰላማዊ ዝኾነ ናይ ቃልሲ መገድታት ተኸቲሉ እዩ፣ ግን ፍረ ዝበሃል ከምፅእ ኣይከኣለን። ሕጂ ካልኣይ ነጥቢ ከዓ እንታይ እዩ? እቲ ቀዳማይ ከምዚ ዝብሎ ዘለኹ፣ እቲ ማለት ቅንዕና ደይብሉ ወይ ዝንቡዕ ዝኾነ ኣጠማምታ እዩ ከም ዝብለካ ዘለኹ። እቲ ካልኣይ ንዓይ ኮይኑ ዝረኣየኒ ከዓ፣ ኣልማሲ እዩ። ብከምዚ ንስኻ ክትገልፆ ዝፀናሕካ ሲ ኣልማሲ እዩ እቲ ከምኡ ምባል። ስለምንታይ እዩ ኣልማሲ ከዓ? ናብ ስታትስ ኮ ዝመልስ እዩ። እቲ ስታትስ ኮ ከዓ ኩሉ ግዜ እንታይ እዩ? ኤርትራውያን ሲ ብከምዚ ይኮንና ንፍለጥ። ኤርትራውያን ሲ ብትሕትናና፣ ብስነ ስርዓት፣ ብዘይምበኣስ፣ ብሕጊ ምኽባር፣ ዝኾነ ጎነፅ፣ ዝኾነ ቃልሲ ብዘይምግባር ኢና ንፍለጥ ዝብል እዩ። ሕጂ ጎነፅ፣ ቃልሲ፣ ባእሲ ዝመርፆ ህዝቢ፣ ዝመርፆ ወገን የለን ክህሉ እውን ኣይክእልን እዩ። ብርጌድ ንሓመዱ እቶም ኩሎም፣ ኩልና ኣብኡ ስለ ዘለና ንሕና እውን ንጎነፃዊ ቃልሲ ባህ ኢልዎ፣ ምፍጋእ፣ ምድማይ ባህ ኢልዎ ዝወፍር ሰብ እውን ወላ ሓደ የለን። ግን ሓደ ሓደ ግዜ ጎነፅ፣ ሓደ ሓደ ግዜ ኩናት መፀውዒ ሰላም እዩ፣ መፀውዒ ፍትሒ እዩ፣ መፀውዒ ጃስቲስ እዩ። ናብቲ ትበፅሖ ቦታ ምዕራፍ ንክትከይድ ፈቲኻ ድግበር ከዓ ኣይኮነን። እዚ ነገራት ከም ዘለዎ ስታትስ ኮ ይቐፅል፣ ኢንተርቪን ኣይንግበር፣ ኢንተርፌር ኣይንግበር ኣብዚ ከምዚ ነገራት ክትብል ከለኻ ግን እቲ ዝቕፅል ዘሎ ናይ ዓመፅ ኩነታት ብከምቲ ዘለዎ መገዲ ይኺድ ኢኻ ትብል ዘለኻ። ኣብ ዝኾነ ይኹን ቦታ ናይ ዓመፅ ኢንዲፈረንስ እንድሕር ክተርኢ እንድሕር ኮንካ፣ ዘይሻርነት ክተርኢ እንተኾንካ፣ ከም ዘለዎ ይኺድ እንድሕር ትብል ኣለኻ፣ ነቲ ዓማፂ ኢኻ ትሕግዞ ዘለኻ። ነቲ ኣብ ታሕቲ ወሪዱ፣ ወዲቑ ዝርገጥ ዘሎ፣ ዝደሚ ዘሎ፣ ዝነብዕ ዘሎ ንዕኡ ኢኻ ትጎድኦ ዘለኻ። ኢድና ኣይንሓውስ፣ ኣይንተንክፎ፣ እዚ በቃ ዋላ ሓደ ነገር ኣይንግበር፣ ኣፕራይዝ ኣይንግበር ክትብል ከለኻ እዚ ክርዳእና ክኽእል ኣለዎ። እዚ ካብ ምሁራትና ይኹኑ ካብ ዝተፈላለዩ ኣካላት ዝመፅእ ዘሎ ሓደ ከምታ ዝበልኳ፣ ቅንዕና ዘለዎ ዘረባ ኣይኮነን። እቲ ብዘይጎነፃዊ መገዲ ብዳውን ዳውን ብምባል ዝሰምዕ መንግስቲ ኣለና ምባል ቅኑዕ ዘረባ ኣይኮነን። ካልኣይ ከዓ ነቲ ስታትስ ኮ መሊስካ ምርጓድ፣ ንዕኡ መሊስካ ምሕጋዝ ኮይኑ ይስምዓኒ። ብከምዚ ከዓ ኣነ እውን ነዚ ናትካ ነቐፌታ ከራጉዶ ይደሊ። ካልእ ክሓተካ ዝደለኹ፣ ተስፌ፣ ኣብ ተናኺፍካዮ እውን ነርካ ኢኻ ኣብቲ ኣወንታዊ ተራ ናይ ምሁራት ኣብ እዚ ብርጌድ ንሓመዱ እውን ክዝረበሉ ኣለዎ። ምክንያቱ ብዙሓት ኣባላት ናይ ብርጌድ ንሓመዱ ብደረጃ ትምህርቲ ይኹን ዋላ በቲ ሊቅነት በተሓሳስብኦም ደረጃ ናይ ትምህርቶም ብዘየገድስ ብዙሓት ሓሰብቲ፣ ብዙሓት ቀለስቲ ኣብ ዝተፈላለያ ሚድያታት ወፂኦም ህዝቢ ዘንቅሑ ዘለዉ፣ ብሓሳብ ዝመርሑ ዘለዉ ነቲ ህዝቢ፣ ኢንተሌክቹዋል ዲስካሽንስ ዝካየደሉ ዘሎ ዝተፈላለየ ሚድያታት፣ ዝተፈላለየ ናይ ማሕበራዊ ሚድያ ቅርዓታት ኣብኡ ሓሳባቶም፣ ብመገዲ ሓሳባቶም ገይሮም ህዝቢ ዘማእዝኑ ብዙሓት ሓሰብቲ ኣለውና እሞ ናይዚኦም ተራ እውን ሓደ ሓደ ግዜ ከይጉሰ እውን የሰክፈኒ። በቶም ካብ ብርጌድ ንሓመዱ ወፃኢ ዘለዉ ደይኮኑስ ዋላ በቲ ኣብ ብርጌድ ንሓመዱ ዘሎ ሰብ ሓደ ሓደ ግዜ ከምዚ ኣሉታዊ ተራ ዘፃወቱ ገለ ምሁራት ኣብ ገለ ሚድያ ወፂኦም ሕማቕ ዘረባ ክዛረቡ ከለዉ ወይ ጌጋ ዘረባ ክዛረቡ ከለዉ ንኩሉ እቲ ምሁር ሓዊስካ ናይ ምኹናን ስምዒት ስለ ዘሎ ገለ ካብቲ ኣወንታዊ ነገራት ትርእዮ፣ ስኻ ብወገንካ ነገራት እንተሎ ገለ እስከ በለና። ጽቡቅ፣ ጽቡቅ፣ ዮኒ። ምናልባት ቅድሚ ናብ ኣብታ እቲ ጎነጻዊ ዘይጎነጻዊ ቃልሲ ዝብል ሕቶ ማለት እዩ፣ ዝወሃብ ርእይቶታት እውን ኣሎ ክውስኸሉ ዘለ። ከምዚ ዝረኣናያስ እዚ ናይ ብርጌድ ንሓመዱ ከም ኣብነት እንድሕር ወሲድናስ ጎነጻዊ ዘብሎ ናይ ሓደ ቫዮለንት ዝኾነ ስራሕ እውን ኣይረኣናን እኮ። እንታይ ዝግበር ዘሎ? ሰላማዊ ሰልፊ ኣንጻር እቲ ዝግበር ዘሎ ዓመፅ ናይ ምድጋፍ ሆይ ሆይታታት ንዕኡስ ዓገብ፣ ሼም ኦን እዩ፣ ሕፍረት እዩ ዝትገብርዎ ዘለኹም ክብል እቲ ሰብ ምስ ከደ እዩ እቲ ሓደ ሓደ ግዜ እቲ እንቺ ምንቺ ዘጋጥም ዘሎ ከማን። ብዕሊ ሲ ሰብ ክንቀትል ኢና ንሕና ሽጉጥ ሒዝና ወይ ካራ ሒዝና ኢና ንወፅእ ዝበለ እውን ሰብ ከም ስትራተጂ እውን ስጋብ ሕጂ ኣርቲኩሌትድ ኣይኮነን። ኣብ ናይ ቃልሲ ስትራተጂ ሲ ሞር ከምዚ ቀጥታዊ ዝኾነ ኢንጌጅመንት፣ እዚ ዳይሬክት ዝኾነ ፓብሊክ ኢንጌጅመንት ምስቶም ደገፍቲ ናይቲ ስርዓት እዩ ከማን ዘሎ ማለት እዩ። ኣብኡ ናይ በጻሕናን ዘለና። ግን ከም ትብሎ ዘለኻስ፣ ኦኬ፣ ኣነ ደላይ ለውጢ፣ ኣብ ኤርትራስ ለውጢ ይደሊ እየ ዝብል ሓደ ሰብ፣ እሞ ሓሳቢ ዝበሃል ሓደ ሰብ፣ ናይ ኤርትራ፣ ኤርትራዊ ዜጋ፣ እንታይ እቲ ከም ኣማራጺ ማለት እዩ? ሕጂ ነዚ ኣይቀበሎ ሰብ እኮ፣ ይንቀፎ፣ ብነቐፌታዊ ዓይኒ ረኣዮ። እንታይ እቲ ኣልተርናቲቭ ከ? እንታይ እቲ ፕሮፖዛል ደኣ እሞ? ወይስ ተታሒዝና ንልመስ፣ ፈሪምና ፐቲሽንስ ንስደደሉ እሞ፣ ኣምላኽ ኢልዎ ባዕሉ ክወርደልና እዩ ዝብል ዘሎ ማለት እዩ። It just፣ ብሓደ ሓደ ግዜ ኣይርዳእንን እየ ኣነ። የስ፣ ጎነጽ ከጋጥም እዩ፣ ሕማቕ ነገር ከጋጥም ይኽእል እዩ፣ ኣብ ከምዚ ዋጋ እንተዘይከፊልካ ለውጢ ኣይተምጽን ኢኻ። ስለዚ ወይ ተቐቢልናዮ ከም ውሁብ ክሳይ ወሲድና ንንበር፣ ህይወትና ንንበር ኣብዚ ደገ፣ ወይ ድማ ብሓንሳብ ተኣኪብና ንፈሓፋሕ፣ ንናቓቐፍ፣ ኣብ ሓደ ነገር ከብጽሓና ዝኽእል ናይ ቃልሲ ለውጢ፣ ናይ ቃልሲ መንገዲ ግን ንሓንጽጽ ማለት እዩ። ስለዚ ሓደ ሓደ ግዜ ኣነ እቲ ዋላ ዝሕርቐኒ ሲ፣ ብዙሕ ጽቡቕ ዝኾነ ሓሳባትን ገለን ከተምጽእ ትኽእል ኢኻ፣ ክትነቅፍ ትኽእል ኢኻ። ግን እንታይ እዩ ኣብኡ ኦፈር ዘሎ? ኣብቲ ጣውላ ተምጽኦ ዘለኻስ እንታይ እዩ? ኣይረኣኹን ኣነ፣ ዋላ ሓደ ኣይረኣኹን። ሰለማዊ ፍታሕ፣ እቲ ኮንቴክስት ከም ትብሎ ዘለኻ፣ እቲ ኩነተ መቃንሲ ክንሪኦ ኣለና ማለት እዩ። ኣብ ሱዳን፣ ኣብ ካርቱም፣ ስርዓት ፖለቲካዊ ወተሃደራዊ ስርዓት ዝገልበጠ ህዝባዊ ናዕቢ እዩ ማለት፣ ህዝባዊ ኣብያ እዩ ማለት እዩ። ኣብ ካርቱም ዝተገበረ ንደቂ ካርቱም፣ ንደቂ ሱዳንን ንፉዓት ኢልካ እንዳመጎስካ ከለኻስ፣ ንኤርትራውያን ከምኡ ከልዕሉ ከለዉ ከምዚ ኢኹም ምባል ኣነ ኣይርዳእንን እዩ ማለት። I don't get it። ኣብዚ ናይ ዓረብ ስፕሪንግ ርኢና ኢና ኩሉ ማለት እዩ። ዋጋ ከፊሉ እቲ ሰብ ንስርዓታት ኣምፅኡ፣ ለውጢ ኣምፅኡ ዶ እቲ ስርዓታት፣ ዴሞክራሲያዊ ለውጢ እቲ ስርዓታት፣ እቲ ካልእ ሕቶ እዩ ማለት እዩ። ግን ዳይሬክት ዝኾነ፣ ቀጥታዊ ዝኾነ ናይ ህዝቢ ኣብያን ፓብሊክ ኢንጌጅመንትን እንድሕር ደኣ ዘይትቕበል ኮንካ፣ ሓራይ ናትካ ኦፈር እንታይ እዩ? ኣብቲ ናትና ኩነታት፣ ኣብቲ ናትና ሓቀኛ ኩነታት፣ እቲ ከምዚ ክትብሎ ዝጸናሕካ፣ እቲ ታሪኽና ብምርኣይ፣ እቲ ታሪኽ ናይቲ ስርዓት ብምፍላጥ ክዕውት ይኽእል ድዩ? ዋላስ ንስለ ምባል ጥራሕ ኢና ንብሎ ዘለና? I think እቲ ሰብ እውን ነብስና ክንሓትት ኣለና፣ ነብስና ክንሓክኽ ኣለና ይብል ማለት እዩ። ምናልባት ዘረባ ናይቲ ምሁር፣ ኖ፣ ጽብቕቲ ነጥቢ ኢኻ ኣምጺኻ ዘለኻ። ናይቲ ኢንተሌክቹዋል፣ ናይቲ ምሁር ተራ እውን እኮ ኣብዚ እዩ ዝመጽእ። ከምዚ ክትብሎ ዝጸናሕካ ሲ፣ ናይ ሱዳን ይኹን ናይ ካልእ ብህዝባዊ ናዕቢ ለውጢ ዘምጽኣ ሃገራት ተመክሮ ብምርኣይ ሲ፣ ከጋጥም ዝኽእል ኣሉታዊ ነገራት ስለ ዘሎ፣ እቲ ክኢላ፣ እቲ ሓሳቢ፣ እቲ ምሁር ኣብቲ ቃልሲ እኮ እዚ እዩ እቲ ኣበርክትኡ ክኸውን ዝግባእ። ጽባሕ ንግሆ ካልእ ሕማቕ ነገር ከይመጽእ፣ ጽባሕ ንግሆ እቲ ተምጽኦ ሓድሽ መንግስቲ ወይ ሓድሽ ስርዓት እውን መላኺ ከይከውን፣ ብልሹው ከይከውን፣ እንታይ መገዲ ጸሪግና ክንጸንሕ ክንክእል ኣለና፣ እንታይ ክነጣጥሕ ኣለና፣ ድሕሪ ሰላም፣ ድሕሪ ኲናት ምውዳእ ሰላም ምስ መጸ ዝግበር ናይ ዕርቂ፣ ናይ ምክሕሓስ ጉዳያት፣ ዛዕባታት እንተሎ፣ ነዚ ብኸመይ ካብ ብሕጂ ተዳሊናሉ ክንጸንሕ ኣለና ዝብል፣ እቲ ካልእ ኣብ ባይታ ወሪዱ ዝቃለስ ዘሎ ሰብ ዘይገብሮ፣ እቲ ሓሳቢ፣ እቲ ምሁር ክነጥፈሉ ክዋስኣሉ ዝግባእ ነገራት እኮ እዚ እዩ። ኣብዚ ኢኻ ከኣ ትደልዮም ነቶም ምሁራት፣ ነቶም ዓበይቲ፣ ነቶም ማዮም ዝሰተዩ እምበር፣ እቶም መንእሰያት፣ እቶም ኣጓዝ፣ ነቲ ናይ ቅልጽም ዝሓትት፣ ጉብዝና ዝሓትት ነገር ባዕሎም ስለ ዘለዎ። ምስኣ ከኣሲ፣ እዚ ብዛዕባ እቲ ናይ ቫዮለንት ድዩ ጎነጻዊ ድዩ ኣይጎነጻውን ዝብል ዘረባ እውን፣ ብዓቢኡ እቲ ምንቅስቓስ ክሳብ ሕጂ እኮ ጎነጻዊ ኣይኮነን። እዚ ናይ ብርጌድ ንሓመዱ ሲ ኢልካዮ ኣለኻ ንስኻ እውን፣ ናብቲ ፌስቲቫል ንዝኸዱ ኤርትራውያን ክነጥቅዕ፣ ክንሃሲ ኢሉ ዝብገስ ዝኾነ ይኹን ናይ ብርጌድ ንሓመዱ ምትእኽኻብ ወይ ከምኡ ግበሩ ኢሉ ዝልእኽ መራሕን ክስታይን እኮ፣ መራሕን ኣዛዝን እኮ የለን። ብቐንዱ እዚ ነቲ ናይ ፌስቲቫል ቦታታት ዝግበረሉ ናይቲ ስርዓት ባይታ፣ ስፔስ ንዑ ናይ ምቁጽጻር ቃልሲ እዩ። ነዚ ኸኣ እቲ ስርዓት፣ ዶክተር ዮሃንስ ሃይለ ኣብ ቀረባ መዓልቲ ዝጸሓፋ የንብባ ነይረ ሓንቲ ጽብቕቲ ጽሕፈት። እቲ ስርዓት ርእሱ ኣብ ኤርትራ እዩ ዘሎ፣ መሓውሩ ኸኣ ኣብ ኤውሮጳን ኣብ ኣሜሪካን እዩ ዘሎ። ሕጂ እዚ እቲ መሓውር ናይቲ ስርዓት ዝኾነ ፌስቲቫላት ንዕኡ ክትገጥሞ ክትከይድ ከለኻ እንታይ ኢኻ ትቆጻጸር ዘለኻ? እቲ ስርዓት ናቱ ናይ ፕሮፓጋንዳ ዘመተ ዘካይደሉ፣ ነቲ ህዝቢ ከምዚ ኑዋንስድ ወይ ሳትል ወይ ሕቡእ ዝኾነ ዘይቀጥታዊ ዝኾነ ቁጽጽር ዝገብረሉ መገድታት፣ ንዕኡ ንክተዳኽም ዝግበር ቃልሲ እዩ። እቲ ቀንዲ ዕላማ፣ እቲ ቀንዲ ታርጌት ከኣ በቲ ቀዳማይ መደብ ሀን መደብ ለን ዝብሎ ወይ ፕላን ኤ ፕላን ቢ ዝብሎ ቅድሚ በቲ ናብቲ ቢ ምኻድ እውን፣ ብመጀመርያ ወረቐት ብምጽሓፍ፣ ናይቲ ከባቢ ኣመሓደርቲ፣ ፖሊስ ጥርዓን ብምቕራብ እዚ ቦታታት ናይ ፌስቲቫል ከም ዝዕጾ ምግባር እዩ። ሕጂ እዚ እንተዘይተኻኢሉ ከኣ ዋላ በቲ ብጎነጻዊ መገዲ ናይ ምዕጻው ክግበር ዝፍተን ፈተነታት ከኣ ኬድካ ነቶም ኣብቲ ፌስቲቫል ዘለዉ ተሳተፍቲ ንምጥቃዕ ደይኮነ እቲ ፌስቲቫል ከም ዝዕጾ። ኣብ ሲያትል ዝነበረ፣ ኣብ ኣሜሪካ ዝነበረ ናይ ብርጌድ ንሓመዱ ምንቅስቓስ ሕጂ ከምኡ እዩ ነይሩ። ነቲ ቦታ ናይቲ ፌስቲቫል ዝግበረሉስ ንዑስ ንኽትዓጽዎ፣ ንዕኡ ንኽትቆጻጸሮ እሞ እቲ ፌስቲቫል ከም ዘይግበር ክትገብር፣ እንተዘይኮይኑ ከኣ እቲ ድምጽኻ፣ እቲ ተቃውሞኻ ክተስምዕ። ንዓይ ተቃዋሚ ዝበሃል የብለይን ዝብል ሓደ ስርዓት ተቃዋሚ ከም ዘለዎ ላውድ ኤንድ ክሊር ብዝኾነ መገዲ ድምጽኻ ክተስምዖ። ከምኡ ስለ ዝተገብረ ከኣ ንመጀመርታ ግዜ ብ 20 ዓመት ተቃወምቲ ከም ዘለዎ እዚ ስርዓት እዚ ኣብ ጋዜጣ ሓዳስ ኤርትራ ብጭብጢ ጽሒፉ ብርጌድ ንሓመዱ ዝብል ቃል ብቓሉ ዘርዚሩ እውን ክዛረበሉ ጀሚሩ ኣሎ። ሕጂ ነዚ ሲ ከም ሓደ ጎነጻዊ ቃልሲ ጌርካ ክትዛረበሉ ከለኻ እውን ልክዕ ኣይኮነን። ጎነጻዊ ቃልሲ እውን ጌጋ ስለ ዝኾነ ወይ ጸገም ስለ ዘለዎ ኣይኮነን። ካብ ናይ ኤርትራ ስርዓት ንላዕሊ ጎነጻዊ ዝኾነ መንግስትን ስርዓትን የለን። ኣይኮነን ንከምዚ ናይ ኤርትራ ዓይነት ቫዮለንት ዝኾነ፣ ዓማጺ ዝኾነ፣ ቀታሊ ዝኾነ ስርዓት ሲ፣ ዋላ ነቲ ልኡም ዝበሃል ዴሞክራሲያዊ መገዲ ዝኽተል ስርዓት ንኽትቃለሶ እውን ጎነጽ ዘይብሉ ቃልሲ ክህሉ ይክእል እዩ። ሕጂ ከም ኣማራጺ ዝብልዎ፣ ዓዲ ደይትኸዱ፣ ብዓዲ ከድኩም ደይትገብርዎ ነቲ ጎነጽ፣ ነቲ ትገብርዎ ዘለኹም ኣብዚ እንታይ ግበሩና ብሉ። ሕጂ ጎነጽ ጸሊኤ እንዳበለካ ሲ ዓዲ ከድካ ደይትገብሮ ብል። ኣብ ዓዲ ኸ ዕምባባ ወይ ቆሎ ዲኻ ክትድርቢ? ኣብቲ ዓዲ ምስ ከድካ እኮ ዝገደደ ደም ምፍሳስ ይኽህሉ። ሕጂ ሲ ሓላፍነት ዝጎደሎ እዩ እውን እቲ ሶም ዝብልዎ። ቅድሚ ሕጂ እንታይ ነይሩ መስለካ? እቲ ናይ ሳይበር ዝግበር ኣክቲቪዝም፣ ብኢንተርነት ዝግበር፣ ኣብ ፓልቶክ ኮንካ፣ ኣብ ፌስቡክ፣ ኣብ ዩቲዩብ፣ ዝኩሉ ዝነበረ ኣክቲቪዝም። ድሕሪ ኮምፒውተር ተሓቢእካ ትገብሮ እሞ ኣበይ ክበጽሕ? ካብ ኮምፒውተር እሞ ኣበይ ክትሓልፉ ኢኹም? ደይትወጹ እሞ፣ ገጽኩም ደይተርእዩ እሞ፣ ገጹ ኣርእዩ ሰብ ይኣክል መጺኡ፣ ገለ ኩሉ ሰብ ደገ ወጺኡ። ካብኡ ሓሊፉ ኸዓ ሕጂ ብቐጥታ ናብቲ ቦታ ከይዱ ኸዓ ክገጥም ጀሚሩ ኸዓ ነቲ ፌስቲቫል ንኽዓጹ ገለ። ሕጂ ኸዓ ንምንታይ ይደፍኦ ኣለዉ? ዋላ እቶም ኢንተሌክቹዋል ዝበሃሉ፣ ዋላ እቶም ምሁራት ዝበሃሉ፣ ዓዲ ከይድካ እዩ ክግበር ዘለዎ እቲ ቃልሲ። እንታይ ይዕድሙ ኣለዉ ኸዓ ባዕሎም ነቲ ንኹንኖ ኢና ዝብልዎ ደም ምፍሳስን ጎነጽን ኩሉ ግዜ ናብኡ እዮም ዝደፍእዎ ኸዓ ነቲ ህዝቢ ሓላፍነት ዝጎደሎ። ደሓር ከምቲ ዝበልካዮ ኸዓ ኣልማሲ ወይ ዓንቃፊ ዝኾነ ዓይነት ኣዘራርባ ኮይኑ እውን ይስማዓኒ። ኣብ ኩሉ ዝሰማማዕ ንባዕሉ እታ ናይ እዚ ዝጠቐስካያ ናይ ዶክተር ዮሃንስ ጽሕፍቲ ሲ ኣይረኣኽዎን ኣነ፣ ግን ንባዕሎም ራብዓይ ግንባር ኢሎም ኣለዉ። ራብዓይ ግንባር እንድሕር ኢሎሞ ሕጂ ግንባር ናቶም ከም ዝኾነ ኣብዚ ዶብ ሰገራዊ ዝኾነ ስፔስ ናቶም መንግስቲ ከም ዘለዎም፣ ኮሚኒቲ ከም ዘለዎም ባዕሎም ይነግሩ ኣለዉ ማለት እዩ። ከይነገሩና እውን ንፈልጦ እዩ። ሕጂ ሲ ሓደ ለጂቲሜት ዝኾነ ታርጌት፣ እቲ ስፔስ ማለት እዩ። ታርጌት ክብል ከለኹ ንምህራሙ ዘይኮነ ሲ፣ እዚ ብዚ ዘሎ ንምውናኑ፣ ካብቲ ይኣክል ዝገበሮ ካብቲ ዝዓበየ ነገር እንታይ ነይሩ? ነዚ ኣብ ዲያስፖራ ዝነበረ ባይታ ወኒንዎ ማለት እዩ። ቀደም ተቃዋማይ ኮንካ ክትወፅእ ዝሕፍር ዝነበረ፣ ሕጂ ደጋፋይ ኮንካ ክትወፅእ ዝሕፍር ኣብ ዝኾነሉ ኩነታት ተቐይርና ኣለና ማለት እዩ። ደገፍቲ እዮም፣ ሞራላዊ ድጋፍ ይህቡ፣ ዲፕሎማሲያዊ ድጋፍ ይህቡ፣ ኣምባሳደርስ እዮም ይበሃሉ፣ ገንዘብ ይሰዱ፣ ጽልኢ ንምንዛሕ ይጥቀሙሉ እቲ ከምዚ ዓይነት ስፔስስ ማለት እዩ። ሕጂ ነዚ ከምዚ ዓይነት ስፔስስ ኦኪፓይ ምግባር ንዕኡ ምምንጣሎም ሲ ሓደ ኣገዳሲ ዓወት፣ ንእሽተይ ክትከውን ትኽእል እያ፣ ግን ሓደ ኣገዳሲ ጸጸር ኣብቲ ቃልሲ ንፍትሒ ምድርባይ እዩ ማለት እዩ። ኣገዳሲ እዩ። ኣብ ኤርትራ ኮሎሚስ እዩ እቲ ስርዓት። እዚ ብዝደገ ዘሎ ደጋፊ እዩ ዝያዳ ዘከዋውኖን ፓምፐር ዝገብሮን ዘካይዶን ዘሎ ማለት እዩ። ስለዚ እዚ ሓደ ኣገዳሲ ዝኾነ ኣካል ናይቲ ለውጢ ናይ ምድላይ ፕሮታጎኒስት ከም ዘለና ርኢና፣ ብኸምኡ ክረአ ሓደ ለጂቲሜት ዝኾነ ኣፕሮች እዩ። ኣይ ኣግሪ፣ እሰማማዕ ማለት እዩ። ምናልባት ኣብታ ሕቶ ዝነበረት ከይንርስዓ እታ ዘለዓልካያ እቲ ብሓደ ኣሉታዊ ሕብሪ ጥራሕ ከይንለኸዮ፣ ኣወንታዊ ተራ ዝፃወት፣ ኣበርክቶ ዝገብር፣ ዓብዪ ኣበርክቶ ከምቲ ዓንተወይ ትንክፍ ዘበልና ብዝተፈላለየ መልክዑታቱ ናይቲ ሞያዊ ኣበርክቶ ዝገብር ኣካል ናይዚ ኣብ ዲያስፖራ ዘሎ ናይ ቃልሲ ምንቅስቃስ ኣሎ፣ ዓቢ ማለት እዩ። ስም ምጥቃስ ከይከውን እምበር፣ ዮና ካብቶም ኣብነታት ኢኻ። ስራሕካ ኣለካ፣ ህይወትካ ኣለካ። ኣብዚ ዝሪኦ ዝነበርኩ ናይ ኣሜሪካ ዝነበረ፣ ኣብዚ ዝሓለፈ ሳምንታት ኣዋርሕ ዝግበር ዝነበረ ምንቅስቃሳት፣ ጎነጽ ህረሙ ክትብል ዘይኮንካ ከይድካስ፣ እቲ ኣብኡ ዝግበር ዝነበረ ከም ኣካል ኣነስ ሓዎም እየ፣ ኣሕዋተይ እዮም፣ ካብኦም ዘብልጸኒ ካብኦም ዝፈለሊ ነገር የለን፣ ኣብቲ ዝብልዎ ዘለዉ ይሰማማዕ እየ፣ ኣካል ናይቲ ለውጢ ክኸውን እደሊ እየ፣ ዋላ ህይወተይ ተለኒ ከም ዝሰለኒ ከይበልካ ኣብቲ ባይታ ወሪድካ ማለት እዩ። ከምኡ ዝገብሩ ብዙሓት ኤርትራውያን ኣለዉ፣ ብዙሓት ማለት እዩ። ብምሉእ ኣብ ኤውሮጳ፣ ኣብ ኣሜሪካ፣ ካልእ ክፋል ናይዚ ዓለም ብዙሓት ኤርትራውያን ኣለዉ ማለት እዩ። እንታይ እዩ ዝኸውን ዘሎ? እቲ ሕማቕ ኣጋጣሚ ኮይኑ፣ እቶም ውፅእ ውፅእ ዝብሉ ከምዚ ኮሓልቲ ተመሲሎም መንቆርቲ ዝኾኑ፣ ብኮነ ኢልካ ዝግበር ነገር ድዩ፣ ብዝንቡዕ ዝኾነ ርድኢት ናይቲ ቃልሲ ድዩ፣ ምናልባት ኣይፈልጥን ኣነ፣ ከምዚ ክብል ኣይክእልን። ግን ኮሓልቲ ተመሲሎም ኣንቆርቲ ዝኾኑ ዘለዉ ብዙሓት ወገናት፣ ንዕኦም ጥራሕ፣ ብኦም ጥራሕ ዝውከል እቲ ናይቲ ምሁር፣ እቲ ምሁር ተባሂሉ ዝፍለጥ በቲ ናትና ሳይ፣ ብኦም ጥራሕ ዝውከል ሓደ ኣሉታዊ ዝኾነ ሕብሪ፣ ኣሉታዊ ዝኾነ መልክዕ፣ ካራክተራይዜሽን እንዳተዋህበ ይመጽእ ኣሎ ማለት እዩ። ሕጂ ነዚ ኸኣ ንሕና we have to push back ማለት ሲ ድሕሪት ክንመልስ ክንክእል ኣለና። ከምዚ ዓንተወይ ዝጠቐስናዮ፣ ጎጉል ኮይኑ፣ ጎጉል ኮይኖም ሲ መዋዳዘይ ይኸውን ማለት እዩ። እንታይ እዩ ሕጂ እዚ ንምንታይ እዩ ዝያዳ ሓይልን ድርዕን ዝህቦ ዘሎ? እቲ ስርዓት እንድሕር ርኢናዮ ንሕና ዋላ ካብ ቀደም ኣማጻጽኡ ብጣዕሚ ጸረ ምሁራዊ፣ ጸረ ሊቅ ዝኾነ ኣንታይ ኢንተሌክቹዋል ዝበሃል ባህሊ ዘስረጸ፣ ብኸምኡ ኸኣ እቲ ማይንድ ናይቲ ሕብረተሰብ ናይ ኤርትራ ብኸምኡ ኸኣ ሸፍ ክገብሮ ዝደሊ ሓደ ናይ ፕሮፓጋንዳ ናይ ስራሕ እዩ ናቶም ማለት እዩ። ሕጂ እዚ ከምዚ ዓይነት ተርእዮታት ነቲ ኣብ ኤርትራ ዝድለ ሓደ ምህሙን ዝኾነ ስእሊ ናይ እቲ ምሁር ዝበሃል ብመልክዕ ብዓይኒ ናይቲ ሕብረተሰብና፣ ብዓይኒ ናይቲ ባህልና ሓደ ኣገዳሲ ዝኾነ ሪሶርስ እዩ ንዓኣቶም ዝኸውን። መጋቢ ዝኾነ፣ ጌጋ ዝንቡዕ ዝኾነ ስቴሪዮታይፕ ኢና ንህቦም ዘለና ማለት እዩ። ኣነ ኣብ ማይ ነፍሒ ከለናስ ተምሃሮ ምሳና ነይሮም፣ ትዝክሮ ትኸውን ኢኻ። ተማሂርኩም እንታይ ጌርኩም ኣብዚ ምሳና ፈፈው ትብሉ ይብሉና ነይሮም። ንሕና ካብኦም ልዕል ጸብለል ዝበለ ኣነባብራ ክህልወና ገለ ስለ ንሓስብ ኣይኮነን። ግን እንታይ እዮም ዝብሉ ነይሮም? ዓበይቲ ፕሮፌሰራት 20 30 ዓመት ዝመሃሩ፣ ተመክሮ ዘለዎም፣ ክብሪ ዝግብኦም፣ ምሳና ኣብቲ ካፌቴርያ ተሰሪዖም፣ ተሰሪዖም ከም ሰባት ከም ደቆም ክስርዑ ጸገም ኣይኮነን፣ ወላ ሓደ ኣይኮነን። ግን በቲ ሓደ ኸኣ፣ እቲ ኮነሬል ኣብኡ ዝነበረ ማለት ዋላ ሓደ ናይ ትምህርቲ ክሳይ እውን ዘይብሉ ጸዊዑ ኣብ ኦፊሱ ከባሳብሶም እቲ ዝግበር ዝነበረ ሕፍረት ማለት ኮነ ኢልካ፣ ኮነ ኢልካ እየ ዝብሎ ማለት ናይ ምሕፋር ፖሊሲ፣ ኣብ ባይታ ፈፈው ከም ዝብሉ ናይ ምግባር ፖሊሲ ኣካል ናይቲ መንግስቲ እቲ ስርዓት ዝሰርሓሉ ዝጥቀመሉ ስትራቴጂ ማለት እዩ። ሕጂ እዚ ንብሎ ዘለና ሓደ ሓደ ግዜ፣ ብውሑዳት ሰባት ጥራሕ ናይ ምውካል ሓደጋ ኣንጻላልይዎ ዘሎ እቲ ምሁር ዝበሃል። ምናልባት ዩኒቨርሲቲ ኣስመራ ጥራሕ ኣይኮናን ክንጠቅስ ምሁር ክንብል ከለና፣ ኣብ EIT፣ ኣብቶም ካልኦት ኮሌጃት ዝተምሃሩ ብጣዕሚ ብሪሊየንት ዝኾኑ ኣሕዋትናን ኣሓትናን ኣለውና ማለት እዩ። እቲ ኣብ ኤርትራ ዝተማህረ በዞም ንኣሽቱ ቁንጣሮ፣ ከምዚ ጽቡቕ ናይ ምግላጽን ናይ ምዝራብን ገለገለ ዘለዎም፣ ወገናትና ክውከል የብሉን። ኣብዚ ፑሽ ክንገብር ክንክእል ኣለና። ክንጠቅስ ንኽእል ኢና፣ ርኢና ኢና ኣብ ጀነቫ ዝግበር ዝነበረ 14፣ 15፣ 16 ዝነበረ ናይ ሰላማዊ ሰልፊ ምንቅስቃሳት፣ ማይክሮፎናት ሒዞም ኣብ ሰላማዊ ሰልፊ ሒሕ ዝብሉ ዝነበሩ፣ ኣብቲ ግንባር ዝወርዱ ማለት፣ ኣብቲ ባይታ ዝወርዱ፣ ከምቲ ዝበልካዮ ከዓ ለውጢ ምስ መፀስ ኤርትራ እንታይ ዝመስል ቪዥን ክህልወና ይኽእል ብምባል እውን ዓብዪ ኣስተዋፅኦ ዝገብሩ ዝነበሩን ዝገብሩ ዘለውን ብሕጂ እውን ዝገብሩ ብዙሓት ኤርትራውያን ኣለዉ፣ ዘይወፁ ማለት እዩ። ሕጂ ንኩሉ ኣይኮንና ንሕና ብሓደ ሕብሪ ንለኽዮ ዘለና። ግን እንታይ ይኸውን ኣሎ ሕማቕ ነገር፣ እዚ ሓደ ሓደ ኣልማሲ ዝኾነ ኣዕናዊ ዝኾነ ርእይቶታት ነቲ ፅቡቕ ነገር ሕማቕ ሕብሪ ይለኽዮ ኣሎ። ነቲ ስርዓት ክጥቀመሉ ዝደሊ ከምዚ ካብ በዓል ባጅላስ በዓል ባዴላ ዝብልዎ ማለት እዩ፣ ክላሲካል ዝኾነ ናይ ማኦይስት ኣንታይ ኢንተሌክቹዋል ባህሊ ናራቲቭ ንዕኡ ይምግቦ ኣሎ ማለት እዩ። ሕጂ ንዕኡ ልክዕ ዝምግቦ ዘሎ ማለት እዩ። ኣብቲ ደንበ ተቃውሞ ዘሎ እዚ ናይ ብርጌድ ንሓመዱ ተደናጋፂ ክፋል ናይ ሕብረተሰብና ሓደ ትዕዝብቲ፣ ክሪቲካል ዝኾነ ትዕዝብቲ ኣማዕቢሉ ኣሎ ዝርእዮ ዘለኹ ኣነ ማለት እዩ። ክሶ እንድሕር መፂኦ እዚ ደኣ ጎጉል እንድዩ፣ ክሶ እንድሕር መፂኦ እዚ ደኣ ጎጉል እንድዩ፣ እዛ ዩኒቨርሲቲ መራስ ብቦምባ ገይሩ ዘዕንወልና ስኢና ገለ ዝብል። ሕጂ ርኣዮ፣ እዚ ከም ፀወታ ከም ጆክ ኮይኑ እንዲ ዝመፅእ፣ ግን ሓደ ፓወርፉል ዝኾነ፣ ሓደ ኣገዳሲ ዝኾነ መልእኽቲ እዩ ዘሕልፍ ዘሎ ማለት። ብኸመይ ይረአ እቲ ምሁር ዝበሃል፣ ምናልባት ከይንደጋግሞ ከምዚ ምሁር ምሁር ተበልና ክሳይ ከይኮንስ፣ እቲ ብኸምኡ ዝረአ ከበርክት ዝኽእል፣ ከምዚ ዓንተዊ ፅቡቅ ጌርካ ዝገለፅካዮ፣ ቁጠባዊ ኣመሓዳድራ ናይቲ ዓዲ፣ ፖለቲካዊ፣ ማሕበራዊ፣ ባህላዊ፣ ፀጥታዊ፣ ዲፕሎማሲያዊ ኣመሓዳድራ ናይቲ ዓዲ፣ ናይ ሕርሻ፣ ናይ ኣግሪካልቸር፣ እዚ ናይ ኢንጂነሪንግ፣ ናይ ኮንስትራክሽን፣ ናይ ብምሉኡ ማለት እዩ፣ ዓብይ ተራ ክፃወት ዝኽእል ክፋል ናይ ሕብረተሰብና ብክልተ፣ ኣብ ሓደ ክልተ ቁንጣሮ ርእይቶታት ሕማቕ ሕብሪ፣ ጸሊም ሕብሪ ይልከ ኣሎ ማለት። ስለዚ ንሕና we have to push it፣ ኦን ክንገብሮ ኣለና። እቲ ናራቲቭ ኦን ክንገብሮ ክንክእል ኣለና ማለት እዩ። ንሕና ሓደ ሰውራዊ መራሕቲ ሲ ኩሎም ምሁራት ኣይኮኑን ካብቶም ሰውራውያን መራሕቲ፣ ግን እቶም ምሁራት ዝበሃሉ ኣብቲ ናይ ሰውራዊ ምንቅስቃሳት ዓብይ ተራ ይፃወቱ እዮም ማለት እዩ። ከም ኣይዲዮሎግስ ኮይኖም ብዛዕባ ስትራተጂ፣ ብዛዕባ ስነ ሓሳብ፣ ብዛዕባ ከምዚ ክትብሎ ፅናሕካ መሪሕ ኣብ ምፅዋት ዓብይ ተራ ይፃወቱ እዮም ማለት እዩ። ከምኡ ኣለዉ፣ ከምኡ ዘየለዉ ኩሉ እንድሕር ኮይኖም ምናልባት ኤንጌጅ ክንገብሮም ይግባኣና ይኸውን። ግን እቶም ዘየለዉ ወይ ከዓ ዘየሎ ዘምስልዎ ዘለውስ ውሑዳት እዮም። ሕጂ ንሕና ነቲ ናራቲቭ we have to own it። ኦውን ንገብሮ ግን ኣብቲ ስፔስ ክንመፅእ ኣለና ብዘይ ሕፍረት ሲ። ሓደ ካብ ኤርትራ ሃሲና ዘሎ፣ ምናልባት ዘረባ ከይንውሕ እምበር፣ ኣብ ኤርትራ ሓደ ሃሲና ዘሎ ዓንተ ፅቡቅ ዝገለፅካዮ እንታይ እዩ? ኣብቲ ነቲ ስርዓት ንምድጋፍ ፅልኢ ንምንዛሕ ዝግበረሉ ቦታታት ኬድካ ናይ እምቢታ ስምዒት ምስማዕን ዋላ ነቲ ሰደታት እውን ምእላዩ ከም ሓደ ፖለቲካዊ ነውሪ። ኤርትራውያን ከምዚ ንገብር ኢና ብለካ ሰብ። What do you mean ኤርትራውያን ከምዚ ንገብር ኢና? ስድራና ጠፍኡ እኮ እዮም ዘሎ፣ ህዝብና ጠፍኡ እኮ እዩ ዘሎ። እቲ ህዝቢ ዝጠፍእ ዘሎ፣ ነቲ ህዝቢ ዝጠፍእ ዘሎ ኣብ ክንዲ ንርእስ ነዚን ነተን ሳዕቤናት ነዝን ዘይጠቕማ፣ ሴድያ ተጎኒፃ፣ ቤትሮ ተሃሪማ፣ ሴድያ እንተ ሰይሩ ሰብ ቤትሮ እንተ ክገርመካ ሲ እቲ ስርዓት ዝገብሮ ዘሎ ኣብ ልዕሊ ህዝብና ቫዮለንት ዝኾነ ጎነፃዊ ዝኾነ ተግባራት ግን ኤርትራውያን ከምዚ ንገብርና፣ ኤርትራውያን እንድዮም ከመይ ገይሮም ንህዝብና ከም ዝገብርዎ ኣለዉ፣ ከመይ ገይሮም ንደቅና ብዶብ ክሓልፉ ከለዉ ብጠያይቲ ስሕትዎም ኣለዉ፣ ከመይ ገይሮ እዚ ኩሉ ኣደራዕ ኣውርዱ ኣለዉ፣ ከመይ ገይሮ 300 400 ካምፕታት ቤት ማእሰርትታት ተሰሪሑስ ክትኣምኖ ብዘፀግም ዓይነት ደረጃ እዚ ኩሉ ህዝቢ ይሳቐ ኣሎ ክበሃል ከሎስ፣ ቧ ኤርትራውያን እንደይኮኑን ከመይ ገይሮም ከም ዝብሉ ኣለዉ ግን ኣይብለካን። እቲ ሴድያ ተገልቢጡ መስኮት ተሰቢሩ ኢሉ ዝውርፅጥ ዘሎ ሰብ ሕጂ ተዘሕዝነካ ዘረባኻ ዳ ኣይትረስዕ እምበር። ንሱ እዩ ኣብኡ ሰማማዕ ማለት እየ። ሕጂስ እቲ ክንወርሶ ሪኦውን ክንገብሮ ኣለና፣ ክንውንኖ ኣለና እቲ ትረኻ ማለት እቲ ጌጋ ትረኻ፣ እቲ ናራቲቭስ ብዛዕባ ምሁራት ዝበሃል ዘሎ መሊስና ናባና ክንመልሶ ኣለና፣ ክንውንኖ ኣለና። ከምዚ ፅቡቅ ጌርካ ዝገለፅካያ ዘይረኣዩ ብዙሓት ዓብዪ ሃናፂ ዝኾነ ኮንስትራክቲቭ ተራ ዝፃወቱ ብዙሓት ኤርትራውያን ምሁራት ኣለውን ኣለዋን ማለት እዩ። ሰብ ሞያ ብዝተፈላለየ መልክዕታቱ ኣይወፁን እዮም ንሳቶም፣ ምናልባት ውልቃዊ ክሳይ ክኸውን ይኽእል እዩ። ግን ሓደ ፖለቲካዊ ሕፍረት ኣብ ኤርትራ ሓደ ካብቲ ቀንዲ ነቲ ስርዓት ኣገዳሲ መግቢ ዝኾኖ ሪሶርስ ዝህቦ ዘሎ ፖለቲካዊ ሕፍረት፣ ፖለቲካዊ ሕንከት ኣሎ። ንምንታይ እቲ ፖለቲካል ካልቸር፣ እቲ ፖለቲካዊ ባህሊ ናትና ብኸምኡ ኮይንና ኣይፈልጥን፣ ግን እንዳ ተቐጥቀጥካ እንዳ ተረገፅካስ ተፀሚምካ ትነብር ጌጋ እዩ። ንመሰሉ ክሓትት ክኽእል ኣለዎ ሰብ፣ ንመሰሉ ደው ክብል ክኽእል ኣለዎ ሰብ። ከይንሰማማዕ ንኽእል ኢና ኣብቲ ኣገባብ ኣተሓታትታ፣ ኣብቲ ኣፕሮች ጸገም ዘለዎ ኣይኮነን። ባህሪ ናይ ፖለቲካ እዩ፣ ባህሪ ናይ ሓደ ሕብረተሰብ ዝነብረሉ ናይ ምብህሃል ባይታ ስጋብ ዝሃሎ። ግን ሓደ ሰንስ ኦፍ ሲቪካዊ ሓላፍነት ክህልወና ክክእል ኣለዎ። ሕንከት ክስምዓና የብሉን። እቲ ፖለቲካል ሬጅ ናትና፣ ፖለቲካዊ ሕራነ ሕርቃን ናትና ክንገልጽ ሲ ሕንከት ጌጋ ኣይኮነን። እዚ ዘይንቡር ነገር ኣይኮነን። ዘይንቡር ኮይኑ ዘሎ እቲ ከምኡ ተጸቢስ፣ ዋው፣ ከምዚ ዓይነት ዲኹም ትገብሩ? ኤርትራውያን ብከምዚ ኮና ንፍለጥ ዝብል ሰብ እዩ። What do you mean? ጠፊእና ኮይና ዘለና። ኣብ ዘይንቡር እንዳነበርናስ ኤርትራውያን ብምንታይ ዳ ኢና ንፍለጥ እሞ ኤርትራውያን? ስንና እንዳነኸስናስ ሃገር ስጋብ ትጠንት፣ ዓድታት ስጋብ ዝዓንዋ፣ ከተማታት ስጋብ መዋፍሪ ናይ ረጋቢት ስጋብ ዝኸውን ሲ፣ እዚ እቲ መግለጺ ደግነትና፣ ውርጹጽነትና ዲና ንብል ዘለና ማለት እዩ። ንጠፍእ ኮይና ዘለና። ስለዚ ሲ ፖለቲካዊ ሕንከት ዝበሃል ክንኣልዮ ክንክእል ኣለና። ኣነ ዝብል ዘለኹስ ውፁ ውፃ ወይ ከም ዝበሎ ገለ ዘይኮንኩስ፣ it's just እቲ level of engagement ክንገብሮ ዘለና። ካብ ዝኾነ ሰብ ፍሉያት ኣይኮናን። ብርጌድ ንሓመዱ ዝበሃሉ ሲ ተቐጥቂጦም፣ ተረጊጾም፣ ሓዳሮም ከይገብሩ፣ ህይወቶም ከይመርሑ፣ ስድርኦም ከይርእዩ፣ ስድርኦም ከይቀብሩ፣ ስድርኦም ከየፋንዉ፣ መሰል ዝተኸልኡ ብዱላት ክፋል ናይቲ ሕብረተሰብና እዮም ማለት እዩ። ጸርፊ እዩ፣ ጸርፊ እዩ። ነቲ ምሁር ዝበሃል ወይ ከዓ ነቲ ከበርክት ዝኽእል ክፋል ናይዚ ሕብረተሰብና ጸርፊ እዩ ማለት እዩ። ክንዲ ሼፕ ትገብሩና፣ ክንዲ ትሕግዙና፣ ፖለቲካዊ ጽላል፣ ዲፕሎማሲያዊ ጽላል፣ ናይ ሴኩሪቲ ጽላል፣ ናይ ሕጋዊ ኣፍልጦ ጽላል፣ ጋይዳንስ ኣብ ክንዲ ትህቡናስ ትዋራዘዩልና ኣለኹም እዮም። ንዋራዘየሎም ኢና። ኣብ ዝበዝሕ ኮ ንዋራዘየሎም ኢና ዘለና። ብገለ ክሪኦ ከለኹ ኣነስ፣ ዋዕ፣ ካበይ፣ ኣበይ ኮንካ ኢኻ፣ በየናይ መቓን ኮይኑ ሓደ ሰብ ከምዚ ዓይነት ርእይቶ ዘሕልፍ ዘሎ? Who the hell are you? ኣበይ ኮንካ ኢኻ ትብል ገለ ብል ማለት። ሕጂ ሓደ ሓደ ግዜስ I think we need to ነብስና ሓቲትና፣ ነብስና ነቒፍና፣ እንታይ ኢና ንደሊ? ኣበይ ኢና ንርእያ ንነብስና? ምስዚ ሕጂ ዝኸይድ ዘሎ ኩነታት ከይዲ ኣበይ ነእትዋ ንነብስና? ኣበየናይ መቓን ርኢና ኢና ንነብስና ንርእያ? እንታይ ተራ ከነበርክት ንኽእል ኢልና ሓደ ክሪቲካል ነቐፌታዊ ዝኾነ ምብህሃል ዘድልየና ኮይኑ ይስምዓኒ። ዕድል ኣይገበርናን፣ ከምኡ ዓይነት ስፔስ የለን። ናይዞም ናይ ዲያስፖራ ኣካዳሚክስ ወይ ገለ ከምኡ ዓይነት ስፔስ የለን። ይህሉ ኸውን ምናልባት ኣነ ዘይፈልጦ፣ ግን ኣነ በቲ ዝርዳእኒ የለን ማለት እዩ። ካብቲ ዝሃስየና ሓደ ንሱ ኣሎ። ክልተ ነገር ክብል እደሊ ኣብዚ። እቲ ሓደ ኣንታይ ኢንተሌክቹዋሊዝም ወይ ጸረ ሊቅነት ኣብ ኤርትራውያን ብቐንዱ ኸኣ እቲ ንዓይ ደሰክፈኒ ዋላ ኣብ ደንበ ፍትሒ እውን ይስዕረር ምህላው ኣሰካፊ እዩ። ጸረ ሊቅነት ወይ ጸረ ትምህርቲ፣ ጸረ ምሁራን፣ ጸላኣት ናይ ምሁራት፣ ጸላኣት ናይ ትምህርቲ ገለ ምህላው ማለት እየ። ንዓና ክፉእ ምዃኑ፣ ሕማቕ ምዃኑ እኹል ትሩፍ ኣብነት ኣለና። ምኽንያቱ እዚ ስርዓት እዚ ካብ ታሪኹ፣ ካብ ናይ ሰብዓታት ታሪኽ ኣትሒዝካ፣ ካብቲ ግዜ ቃልሲ ኣትሒዙ ዝነበሮ ኣብ ልዕሊ ምሁራት ክፉእ ዝኾነ ኣጠማምታ፣ ብዙሕ መርሸንቲ፣ መቕተልቲ፣ ከምዚ ክትብሎ ዝጸናሕካ ምንዋር ናይ ምሁራት ከም ተበለጽቲ፣ ከም ዘይሓለይቲ፣ ከም ንነብሶም ጥራይ ክጥዕሞም ዝደልዩ ጌርካ ምክፋእ ቀጺሉ እውን ሳብ ናይ ኣስመራ ዩኒቨርሲቲ ዝነበረ ኩሉ ታሪኽ ንሪኦ። ኢሳያስ ናይቲ ዩኒቨርሲቲ ቻንስለር ኮይኑስ መጺኡ ተቐልቂሉ እውን ኣይፈልጥን፣ ክሳብ ምዕጻው ዝበጽሐ። ድሓር እቲ ኩሉ ምድኻም ኣብ ማይ ነፍሒ ዝነበረ ከም ኣብነት ክትዛረበሉ ጸኒሕካ፣ ነቶም ዓበይቲ ፕሮፌሰራት ዋላ ብዕድመ እውን እቲ ካልእ ተተረፈ፣ እቲ ደረጃ ከኣስ ቀሊል እውን ኣይኮነን። ገለ ከምኡ ጌርካ ክተዋርዶም፣ ከምኡ ጌርካ ክተቃልሎም ገለ ከለኻ፣ እቲ ኣንታይ ኢንተሌክቹዋሊዝም ወይ ጸረ ሊቅነት ከም ዝዓቢ ዝገብር፣ ኣብ መጨረሽኡ ከኣ እንታይ ዓይነት ሃገር፣ እንታይ ዓይነት ዓዲ ሒዝና ከም ዝተረፍና፣ ሕጂ ንሕና ምዝራብ ገለ ዘድልየና ኣይኮነን። እቲ ተዓቒብናሉ ዘለና ዓድታት ከኣ ምሁራቱ፣ ፈላጣቱ፣ ሊቃውንቱ ስለ ዝሓብሓበ ከኣ እንታይ ዓይነት ህዝቢ፣ እንታይ ዓይነት ምዕባለ፣ እንታይ ዓይነት ጸጋታት፣ ልዕሊ ኩሉ ከኣ እንታይ ዓይነት ጥዕና ናይ ኣተሓሳስባ ከም ዘለዎ ንርእዮ ኣለና። ሕጂ ከም ለበዋ እውን ነቲ ኣብ ደንበ ፍትሒ ዝነጥፍ ዘሎ ህዝቢ፣ ንምሁራት ንሊቃውንቲ ካብ ምንቃፍ ክንንሕፎም የብልናን፣ ክንተርፍ የብልናን። ጸረ ሊቅነት፣ ጸረ ትምህርቲ ግን ክንከውን የብልናን። ብፍላይ ነቶም ንኣሽቱ መንእሰያት ኣሕዋትና፣ ኣብዚ መጺኦም ነብሶም ብትምህርቲ ንኸዕብዩ፣ ዘሎ ዕድላት ናይ ምንባብ፣ ናይ ምፍላጥ፣ ነብሶም ከማዕብሉ፣ ኣብ ዝዓበየ ደረጃ ከብጽሑ፣ ጽባሕ ንግሆ ንዝወልድዎም ደቆም፣ ነቶም ወሊዶም ዘለዉ ከኣ ንደቆም ኣብ ትምህርቲ ክርከበሉ ኣብ ዝኽእልሲ፣ ድሕር ከይበሉ ንኽወስድዎም፣ ንኸምርሕዎም ደኣ ክሓስቡ ኣለዎም እምበር፣ እዚ ከምዚ ኣንታይ ኢንተሌክቹዋል ዝኾነ፣ ጸረ ሊቅነታዊ ዝኾነ ዓይነት ዘለፋታት ክመጽእ ከሎ ብጣዕሚ እዩ ዘሰክፈኒ። ሓደ ሰብ ኣስመራ ዩኒቨርሲቲ ተማሂሩ ዝተባህለ ሓደ ወይ ገለሲ ስቕ ኢሉ ዝኾነ ስዲ ዝኾነ ወይ ዘይሓላፍነታዊ ዘረባ ተደርቢሱ እዩ። ኣብ በዓል ፌስቡክ ገለ ዝበሃል ብህሎታት ገለስ የሰንብደኒ እዩ ብዙሕ ግዜ። ኣንታ እዛ ኣስመራ ዩኒቨርሲቲ እንቋዕ እባ ተዓጸወት ከምዚ እንተኾይና ገለ ብሉ እቶም መቃልስትኻ ምሳኻ ዘለዉ ገለ። እዛ ኣስመራ ዩኒቨርሲቲስ ሓደ ዶ ፈንጂ ገይሩ ዘዕወተላ ተሳኢኑ ገለ ከምዚ ዝዓይነቱ ዘረባ ክበዝሕ መዓት እዩ ገለ። ሕጂ ነቶም ሰባት ገለ ኣይኮኑን ዝወቕስዎም ዘለዉ ወይ እዞም ናይ ኣስመራ ዩኒቨርሲቲስ ጥዑያት እባ ኣይኮኑን፣ እዞም ዝተማሃሩስ ገለ ኣይኮነን። በቃ እቲ ትምህርትስ ከምዚ እዩ እባ ዝገብር። ሕጂ ይነብሕ እቲ ሰብ በቃ ኩሉ ግዜ ሲ ካብ ሸውዓተ፣ ካብ እንታይ እዩ ዝበሃል፣ ካብ ምህሮ ኣእምሮ፣ ካብ ከምዚ ከምዚ መዓት ምስላታት ኣሎ ንኸምኡ ከዓ ዝሕግዝ ኣብቲ ሕብረተሰብ እውን ደይሕግዝ ገለ። ኦፍ ኮርስ ልቦና ኣገዳሲ ምዃኑ ጸሊኤዮ ገለ ኣይኮንኩን፣ ግን ትምህርቲ ጥቕሚ ደኣ እምበር ጉድኣት የብሉን። ካብ ትምህርቲ ማለት ምፍላጥ ማለት እዩ። ምፍላጥ ማለት ከዓ ህይወትካስ ብዝሓሸ መገዲ ንኽትመርሕ ንኽትቅልስ ይሕግዘካ። ንሕብረተሰብ ተዘይጠቐምካስ ብውሕዱ ንነብስኻ እውን ትጠቅም ኢኻ። ሕጂ እቲ ኪንዮ ናይቲ ዝግበር ዘሎ ቃልሲ እንዲና ንሓስብ፣ እቲ መጻኢ ናይቲ ሕብረተሰብና ናይቶም መንእሰያትና እውን ስለ ዘገድሰና፣ እዚ ከምዚ ከዓስ ቁሩብ ስክፍታታት እውን ንፈጥረሉ እዩ። ብርግጽ ከምዚ ክንብሎ ጸናሕና፣ እቲ ምሁር ዝበሃል ሲ ከም ኣብዚ ናትና ኣብዚ ማሕበራዊ ክሳይ ውፅእ ኢሉ ጥራሕ ርእይቱ ዝሕልፍ ሰብ እውን ኣይኮነን ማለት እዩ። ንሓደ ሕብረተሰብ ዓንዲ ሕቆ ክኾኖ ዝኽእሉ ብብኩሉ መለክዒታቱ ሲ እቲ ምሁራዊ ኣካል ናይቲ ሕብረተሰብ ማለት እዩ። ብስነ ፍልጠት፣ ብኢንጂነሪን፣ ብኮንስትራክሽን፣ ብሕርሻ፣ ብጥዕና፣ ብኩሉ ሓደ ሕብረተሰብ ንኸተካይዶ ምዕባለ ንኸተእቱስ ምሁር የድልየካ እዩ ማለት እዩ። እንታይ እቲ ዝመፅእ ዘሎ ሽግር ከም ዝበልካዮ ቁሩብ ስምዒታዊ ዝኾነ ከፊላዊ ርእይቶን ትዕዝብትታትን ጥራሕ ብምውስጣት ኣሕፊሽካ ብዛዕባ ትምህርቲ፣ ተራ ትምህርቲ ኣብ ምምእዛንን ኣብ ምሕጋዝን ሕብረተሰብ ድኹም ከም ዝኾነ፣ ኣዕናዊ ከም ዝኾነ ጌርካ ኣብ መደምደምታ ናይ ምብጻሕ ኩነታት ይረአ እዩ። ዕድል ኣይገበረን እቲ ዝበዝሕ ወለዶ ናትና ኣብዚ ናይ ድሕሪ ናጽነት ወለዶ ምስ ስደት ንኽመሃር ዕድል ኣይረኸበን። ሓደ ነቐፌታዊ ክሪቲካል ዝኾነ ኣተሓሳስባ እውን ከማዕብል ዕድል ኣይረኸበን ማለት እዩ። እታ ናይ ሳዋ ትምህርቲ ንፈልጣ ኢና፣ ብኸመይ ንሰብ ሃሲዎ ኣብቲ ኮለጃት ኣብቲ ዩኒቨርሲቲ ምስ መጸ ከምዚ ዓንተበይ ክትብሎ ጸናሕካ እንታይ ዓይነት ስነ ኣእምሮኣዊ ጸቕጢ እንዳተገበረሉ እዩ ብትምህርቲ ዝሓልፍ ንርእዮ ኢና ማለት። ሕጂ ሓደ ድሙር ዝኾነ ናይ ብዙሕ ዓመታት ኣብ ትምህርቲ ዝተገበረ ናይ ሃስያ ማለት ብፍላይ በቲ ፖለቲካዊ መዳያቱ ነጸብራቕ ናቱ እዩ። ሓደ ሓደ ግዜ እንታይ እቲ ትምህርቲ ዝን ዝን ዝርእዮ ዘለና፣ እዛ ሃገር ከምዚ ኮይና እንድያ ዘላ፣ እንታይ ኢኹም ገበርቲ እዩ። ሕጂ ክሪቲካል ዝኾነ ወድዓዊ ዝኾነ ነቐፌታዊ ትዕዝብትታት ኣሎ ብርግጽ ማለት እዩ። እንታይ እቲ ሮል ናይ ኤርትራውያን ምህራት ኣበይ ኣለዉ ገለ ክብል እቲ ሰብ ከምኡ ዓይነት ሕቶ ከልዕል ኣይ ቲንክ ብጣዕሚ ኣገዳሲ ነገር እዩ። ከምኡ ክሕተት ክኽእል ኣለዎ። ትምህርቲ ምጽላእ፣ ትምህርቲ ምንቃፍ፣ ትምህርቲ ኣገዳሲ ከም ዘይኮነ ኣብ መደምደምታ ምብጻሕ ግን ዕንወት ናይ ሓደ ሕብረተሰብ መጀመሪ ጥፍኣት እዩ ዝኸውን ዘሎ ማለት እዩ። ብሙሉእ ማለት ብኣርት፣ ብባህሊ፣ ብስነ ጥበብ፣ ብኢንጂነሪንግ፣ ብሳይንስ፣ ብኩሉ ብቴክኖሎጂ ምሁር የድልየካ፣ ትምህርቲ የድልየካ ማለት እዩ። ኣብዚ ኣይ ቲንክ ምድጋሙ እውን ኣየድልየና፣ ነዚ ተሓተት ኣይኮነን። እንታይ እቲ ሕቶ? ነቐፌታዊ ዓይኒ ምህላውን ብነቐፌታ ምጥማቱን ነቲ ተራ ናይ ምሁራትን ተራ ናይ ትምህርትን ኣወንታዊ ኣወስተዋፅኦ ናይ ትምህርትን ፈላሊና ክንርኢ ክንክእል ኣለና። ፕላስ እቲ ዝተማሂሩ ኢልና ንሓስቦ ሰብ እውን እቲ ዝብሎ ርእይቶ ወይ እቲ ዝብልኦ ርእይቶ ካብቲ ትምህርቶምን እቲ ንሳቶም ዝብሎ ነገራት እውን ክንፈላለዮ ክንክእል ኣለና ሓደ ሓደ ግዜ ማለት እዩ። ብዩኒቨርሲቲ ተማሂሩስ ኣብቲ ሼር ዝገብርዎ ምስ ህዝቢ ዘካፍልዎ ውልቃዊ ርእይቶታቶም ምስ ትምህርቲ እውን ዘይተሓሓዝ ነገራት ኣሎ። ሕጂ ከም ሰባት ክንርእዮም ክንክእል ኣለና። ካብ ንትምህርቲ ንሃሲ ነቶም ሰባት ንርኣዮም ከም ዝበልካዮ ማለት እዩ። ነቲ ዝንቀፍ ሰብ ወይ ነቲ ርእይቶ ዘመሓላልፍ ሰብ ንርኣዮ። ንዓይ ደኣ ይርኣየኒ ንኣብነት ሕጂ ህዝቢ ኤርትራ ወይ እዚ ህዝብናሲ ንዓይ ይርኣየኒ፣ ንዓይ ይንቀፈኒ ማለት እዩ እምበር ነቲ ንዓይ ዘምሃረኒ እቲ ቤት ትምህርቲ ኣይንቀፎ። ምክንያቱ ንዓይ ዘምሃረኒ ቤት ትምህርትስ ኣነ ክዛረብ ኢሉ ኣይኮነን ኣምሂርኒ ማለት። ብኸመይ ገይረ ሓሳበይ የካፍል፣ እንታይ ዓይነት ቃላት እጥቀም ገለ ኣይኮነን ዘምህረኒ ዘሎ ማለት። ጌጋ ክህልወኒ ይኽእል ግን ንትምህርቲ ኣይኮነን እቲ ሰብ ክሃሲ ዘለዎ፣ ንትምህርቲ ኣይኮነን ክንዕቕ ዘለዎ፣ ንትምህርቲ ኣይኮነን ከቆናጽብ ዘለዎ። ብሓንሳብ እንድሕር ሰሪሕካ ነቐፌታዊ ብዝኾነ መንገዲ ኸዓ ይህን ምሄን እንድሕር ተባሃሂልካ ግን ተራ ናይ ክልቲኡ ሓዊስካ ሓደ ኣገዳሲ ዝኾነ ሪሶርስ ጸጋታት ክትፈጥር ትኽእል ኢኻ። ትኽክል። እሞ ተስፌ፣ ኣዝየ የመስግነካ በዚ ሎሚ ዝገበርናዮ ዝርርብ። ካልእ መዓልቲ ብኻልእ ኣርእስቲ ክትምለሰና በዓል ሙሉእ ተስፋ እየ። ዝኸበርኩም ተኸታተልትና፣ ሎሚ ምስ ተስፋ ኣለም ሃብተ ዝገበርናዮ ዘተ ኣብዚ ክንውድእ ኢና። ስለ ምክትታልኩም የመስግን። ሰናይ መዓልቲ ወይ ሰናይ ምሸት በቲ ዘለኹም ከባቢ ማለት እዩ።